እቲ ህዝቢ ግደፍዎ። ከምቲ ንስኻ ከብድኻ ከብዱ ኣስሪሑ ናብርኡ ክኢሉ ኣብ ዓዱ ስደት ይኣኽለኒ ኢሉ ኣብ ዓዱ ዓዱ ክሃንፅ፣ ዓዱ ከስብሕ፣ ዓዲ ማትና ኢና ነስብሕ ዘለና ጋይስ። ዓድና ክነስብሕ ግደፉና። ስደት ይኣኽለና፣ ስደት መሪርና። ትግራዋይ ኣይጠዓሞ፣ ኤርትራዊ ኣይጠዓሞ፣ ኣምሓራይ ኣይጠዓሞ፣ ኦሮሞ ኣይጠዓሞ። ከምቲ ዓዲ ንስኻ ካብ ዓድኻ ተሰዲድካ ሰሪሕካ ትበልዖ ዘለኻ፣ ንስኻ ካብ ዓዱ ከይተሰደድ ኣብ ጎረቤት ሃገሩ ወፂኡ ሸቐጥ ገይሩ ካብ ዓዱ ተመሊሱ ዓዱ ኣትዩ ክሰርሕ ፍቐዱሉ፣ ግደፍዎ። እቲ ህዝቢ ኣይተባልዕዎ። ናትኩም ፖለቲካ ክንድዚ ኣይትጠቕሞን። 10 ሳንቲም ኣይትሕግዞን ኢኻ ንስኻ። ንዓ ጠሚሎ፣ ንዓ ህዝብኻ ጠሚሎ፣ ንዓ ረዳ ኢለካ ንስኻ ክንድዚ ቅርሺ ኣይትሕግዞን ኢኻ። ፖለቲካ ኣሎ ክትበሃል ከለኻ ግን መዓኮርካን ከብድኻን ገቲርካ፣ ሱማ ወቲፍካ ኣብ መዓኮርካ ኢኻ ቢራ ክትጨርም ትሓድር ዘለኻ። ብዊስኪን ብገለን ትራጭብ ኣለኻ። ህዝብኻ ግን ጋባን ኩዕንትን ቀጥቂጡ ይበልዕ ኣሎ። ሰብ ኩሉ ዘይርድኦ ይመስለኩም ኣሎ። ኩሉ ሰብ ደይርድኦ ከይመስለኩም፣ እንዳተረድኦ ትም ድብል ዘለና ፈቲና ከይመስለኩም። ብሰንኪ ንስኹም ኣብዚ ትገብርዎ ዘለኹም ውሽጥኹም ሕልኽላኽ ነንባዕልኹም ደይተስማዕማዕኹም ብሰንክኹም ኢና ንሕና ተሰዲድና ዘለና። ንስኹም ንሰላም ተትሰብኩ ነርኩም፣ ንፅቡቕ ነገር ተትሰብኩ ነርኩም፣ ህዝቢ ይኣኽሎ፣ ጦርነት ይኣኽለና፣ ጦርነት ካብ ጦርነት ትርፊ የለን ተትብሉ ነርኩም፣ ኣብ ዓድና ከቢርና ስኒት ጌርና ሰብ ኣብ ደስቱ ሃገር ከይዱ ሸቂሉ መበልዐ ከይተሰደደ፣ ሰለስተ ኣርባዕተ ወደባት ጥሒስና ከይመፀና፣ ሰለስተ ኣርባዕተ ሃገራት ከይጠሓስና፣ ኣብ ዓድና ሰሪሕና ምስ ኣዲና ምስ ወላዲትና ኣደ ደብረ ሰብ ስኢና፣ ሩዋ ድወርደላ ሰብ ስኢና ኣላ፣ ዕንጨቲ ደምፀላ ሰብ ስኢና ኣላ። ብሰንኪ መን? ብሰንክኹም። ብሰንኪ ኣብዚ ዲያስፖራ ዘለኹም ኤርትራውያን ኩንኩኑ፣ ተጋሩ ኩንኩኑ፣ ኣምሓራ ኩንኩኑ፣ ኩላኹም ሓደ ሓደ ብዛዕባ ህዝቡ ድጭነቕ ሰብ የለን። እንትርፈ ብዛዕባ ናይ ባዕልኻ። መን እዩ ከመስግነካ ንስኻ ሕጂ? እንታ ወዲ ሸርሙጣ፣ እንታ ወዲ ከልቢ ኢልካ ፀሪፍካ፣ መን እዩ ንዓኻ ከኽብረካ? ኣነ ከኽብረካ እየ ንዓኻ መንገዲ ረኺበካ? ወላዲተይ ከም ሰብ ክንድዚ ኣይቆፅረካን እየ ኣብ ቅድሚ ኣምላኽ። ክትከብር ተኾንካ ናይ ሰብ ኣደ ኣኽብር መጀመርያ። ኣብዚ ንስኻ ፀሊፍካ ክቡር ዝበሃል ከይመስለካ። ሓሲርካ ኢኻ መንነትካ። ዓድኻ ተፅርፍ፣ ቀዳማይ ነገር ዓድኻ ተፅርፍ፣ ኣዴኻ ተፅርፍ፣ ሕብረተሰብካ ኢኻ ተፅርፍ። ንባዕልኻ። ሕጂ እውን ፕሊስ ኣንቱም ፖለቲከኛታት ኢና በሃልቲ ዘለኹም፣ እቲ ህዝቢ ግደፍዎ። ከም ህዝቢ ሰላም ጌርና ክንነብር ይኣኽለና። ንስኹም ደምፃኹም ውዲት ካባኹም ሓሊፉ ናብ ደቁ ደቅኹም ሓሊፉ ኣሎ እቲ ፅልኢ። ግደፉና ፕሊስ፣ ክንነብር ከም ሰብ ክንነብር ኣብ ዓድና ይሕሸና፣ ዓድና ክንነብር ግደፉና። እቲ ህዝቢ ከም ደስትኡ ካብ ሰንዓፈ መፂኡ ዓዲ ኣብ ዛላምበሳ ከይዱ ስቤዛ ይግበር ይሸቅጥ፣ ስሚንቶ ካብ መቐለ መሰቦ ኣምፂኡ ኣብ ዓዱ ከይዱ ይህነፅ፣ ኣስመራ ትተሃነፅ፣ ትግራይ ትተሃነፅ፣ ኣምሓራ ይተሃነፅ፣ ኦሮሞ ይተሃነፅ። ግደፉና፣ ናይ ሰብ ዓዲ ኣይነስብሕ፣ ዓድና ነስብሕ። ጥሜት ድሞተ ሰብ ኣለና፣ ንሱ ንርዳእ። ኣብዚ ንስኻ ንዓ ጌም ኣሎ ይብለካ፣ 350 ዶላር ክተራግፍ ከለኻ ዓድኻ ብጥሜት መሐከሚ ስኢና፣ ናይ ሽኮርያ መርፍእ ስኢና ትመውት ኣላ ኣዴኻ። ሓደ ግን 300 400 ዶላር ሂብካ ሓደ ኣንበሳ ኣውሪድካ ኢኻ ኣብዚ ፈጨጭ ትብል ዘለኻ። ኣንበሳ ትበሃል 25 30 ራንክ ኣውሪድካ እስኪ በፂሕኻ ተባሂልካ ኩሉ ሰብ ደመስግነካ ይመስለካ። ኣይመስለካ፣ ከይመስለካ። ኣዴኻ ብደም በዝሒ፣ ብሽኮርያ፣ ብምሒር ጭንቀት ገፃ መድያ ሰብ ክሪኣ ከሎ እንታይ ዓይነት ሰበይቲ እያ ኣይወለደትን ድያስ ካብ ትበሃል ኮይና። ብሰንክኻ፣ ብሰንኪ ማንም ኣይኮነን፣ ብሰንክኻ እዩ። ሕሰብ፣ 21 ክፍለ ዘመን ኢኻ ዘለኻ፣ ኣብ ዝማዕበለ ሃገር ተቐሚጥካ። ተረዲካ? ኣብ ሓንቲ መዓልቲ ሰለስተ ኣርባዕተ ሃገራት ክትኮልል ከለኻ ኣብ ኤሮፓ ተቐሚጥካ፣ ንስኻ ግን ካብኣ ብእግርኻ እኳ ናይ ፍርቂ ሰዓት ዘይትኸውን ሃገር ንኸይመላለስ ከይነግድ ትገብሮ ዘለኻ ንስኻ ባዕልኻ ኢኻ። ግደፉና፣ ሕጂ እውን ግደፉና ፕሊስ። ናይ ባዕልኹም ፅልኢ ኣለኩም፣ ነንባዕልኹም ኣብኡ ተዋድኡ። ግደፍዎ፣ እቲ ህዝቢ ግን ሰላም ይደሊ እዩ። ብኩሉ ህዝቢ ዘሎ ሰላም ይደሊ እዩ። ንስኹም ኢኹም ትገብሩ ዘለኹም ሰላም ከይገብር፣ ንኸይዕረቕ፣ ኣብ ደስቱ ኣትዩ ኣብ ደስቱ ከይወፅእ ትገብርዎ ዘለኹም ብሰንክኹም ጥራሕ እዩ። ኣንቱም ፖለቲከኛታት ኢና በሃልቲ፣ ሓንቲ ክድዚኣ ትፈልጥዋ ደይብልኩም። እዚ ክቡር ህዝቢ፣ ህዝቢ ኤርትራ፣ ክቡር ህዝቢ፣ ህዝቢ ትግራይ፣ ክቡር ህዝቢ፣ ህዝቢ ኣምሓራ፣ ክቡር ህዝቢ ኦሮሞ ተፅርፍዎ ዘለኹም ንስኹም ኢኹም። ኣነ ሓደ ኣምሓራይ ብኣምሓርኛ መፂኡ ስለ ዝተፃረፈኒ ንህዝቢ ኣምሓራ ሙሉእ ኣይልክምን እየ። ሓደ ኤርትራዊ ብትግርኛ መፂኡ ወይ ብሳሆ መፂኡ ወይ ብብሌን ብናረ መፂኡ ተዛሪብኒ ንሓደ ኤርትራዊ ሙሉእ ኢለ ኣይልክምን። ንዑ እየ ርእሱ ርእሱ ዝትኽትኾ። ሓደ ወዲ ሰራየ መፂእካ ሰራየ ከምዚ እንዲኹም ክትብል፣ ወይ ሓደ ወዲ መቐለ መፂእካ መቐለ ከምዚ እንዲኹም፣ ዓጋመ ከምዚ እንዲኹም ክትብል እንታይ መሰል ኣለካ? እንታይ ክብረት ኣለካ ንስኻ ንዑ ደብል? እንታይ ዘዛርብ ኣለካ? ግደፍዎ እስኪ ከምዘን ኣብ ኤሮፓ ዘለዋ ሃገራት እስከ ንንበር። ሕጂ ኣብ ባድመ ንሕና ፈንጂ ክንተክል ይግበአና ነይሩ፣ ኣፅዋራት ክነቐምጥ ይግበአና ነይሩ። ትሬን ትሰርሕ፣ ሕክምና ትሰርሕ ማእኸል ባድመ። ህዝቢ ከም ደስቱ ኣትዩ ይወፅእ፣ ይሕከም። ዩኒቨርሲቲታት መሰራሕና፣ ህዝብና መተሓከመ። መዓት ወላዲት ይብለኩም ኣለኹ። ንሕና እቲ ግዜና ደለና፣ እቲ ንብረትና ደለና፣ እቲ ሃፍቲ ደለ ኣብ ዓድና ተንጥቀመሉ ነርና፣ ማንም ሕብረተሰብ፣ ህዝቢ ኤርትራ ኮነ ህዝቢ ትግራይ ንኢሮፕ መፅኡ ኣይምተሓከመ ነይሩ። እዚ ኩሉ ገንዘብ ኣይምጠፍአን ነይሩ። እዚ ኩሉ ትግራዋይ ይኹን፣ እዚ ኩሉ ኤርትራዊ ኣዲስ ኣበባ ከይዱ ዋላ ኣብ ኢሮፕ ድምርዖ ደሎ ኣብ ዓዲ ኣትዩ ምስ ወዲኡ ከቢሩ መተመርዓወ ነይሩ። ብሰንኪ መን? ብሰንኪ ንስኹም ክምርዖ ከ ዓዱ ክኣቱ ኣይከኣለን። ብሰንኪ ጦርነት፣ ብሰንኪ ንስኹም ትገብርዎ ዘለኹም ውዲት። ክንድዚኣ ደይትፈልጡ፣ ክንድዚኣ ክብረት ደይብልኩም ናይ ህዝቢ። በዶ ክትፃረፍ ትውዕል፣ በቦ ክትፃረፍ ትውዕል፣ ብሕብረተሰብ ብዓሌት ክትልክም ትውዕል። ደሓን ኣዛርብዮ ኣዱ፣ ጥዑይ ይዛረብ ዘሎ። ኣዱ የዛርብዮ፣ ጥዑይ ይዛረብ ኣሎ፣ ደሓን ግደፍዮ። ደሓን ኣሌኮ። ደሓን ኣነ ቅፅለሉ እየ ነዚ ክቡር ሓውና ኣሌኮ ሓወይ። በቃ ሪኢኹሞ፣ ኣሌኮሲ ብእግዚኣብሄር መፅዩ፣ ብመንፈስ ቅዱስ። መን መሪሕዎ ኣብዛ ገዛ? ሰላም ከውርድ መፅዩ። ካብቶም ኩላትኩም ዓበይቲ ዝተዛረብኩም ናይ ሶሪ ኣሌኮ ጋይስ፣ ኣነ ክወፅእ ኣለኒ። ማዘር ትዛረብ ኣላ፣ ውፃእ ትብል እዋ ኣላ። ሓቀይ፣ ሓቀይ። ንማዘር ኩላ ግዜ ስምዓያ፣ ሓራይ ኣሌኮ። ኦኬ፣ ብሩኽ ምሸት ይግበረልና ጋይስ። ኦኬ፣ ቻው ኣሌኮ ሓወይ። ኦኬ፣ ቻው። እሺ። ንፉዕ ቆልዓ። እዚ ቆልዓ እንታይ መሲልኩም፣ የሕዋት፣ ክመፀካ እየ እማ ሓወይ፣ ሓበሬታ ክሕልፍ። እዚ ኣሌኮሲ በዓል እዩ መሽከናይ። ዋጭ ዋጭ ክትብሉ ርኢኩም። በቃ ንሀለ መሽከናይ፣ ኣንተ ሓበሬታ ሂብኩም። ሰላም። ብዛዕባ ዋላ ሓንቲ ተዛረበን። ስለዚ ስምዕዎ፣ ኣስተውዕሉ። ኣይ ንሕናሲ ኣይነስተውዕልን ኢና ተይልኩም ከዓ ፅቡቅ ኣይኮነን። እንዲያ ክብለኩም ደሊ፣ ያ፣ ንሱ እዩ ዋላ ሓንቲ። ናተይ ደ ሳምሕ። ኣንተ ናትኪ ኮነ ናትኪ ክዛረብ ኣይክእልን እቲ ሜርያም ዋይ፣ ሽኮር። ንዓይ ተዛሪብካኒ ዘይትፈልጥ ሓንሳእ ተውርደኒ ተደይበኒ ዋይ ትገፍዓኒ። ብዛ ናይ ኣሌኮ እየ ክውስኽ ሓሲበ። ክጽበ ይኽእል እየ ድሓነይ። ሕራይ፣ ሕራይ፣ እሺ፣ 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 ሽኮር። ንክስቶ ክዛረብ ወዲ እምበዛ። ኣነ ከምዚ ሎቕማጽ ሰብ ከም ገለ ክርኢ ከለኹ በቃ ማራ እዩ ዝገርመኒ። ተረዲእካ ኣለኻ? በቃ ካብ ሕልንኡ ገለ ዝሃድም ገለ ሰብ። በቃ እዚ ቆልዓ እዚ ኣብዚ 2 ወርሒ፣ ኣብዚ 3 ወርሒ መፂኡ ናብ ቲክቶክ። በቃ ሓጋዚ ህዝቢ ትግራይ፣ ሓጋዚ ፍሉይ ነገር፣ በቃ ሓጋዚ የሕዋቱ ገለ ክኸውን ነና ደልያ ኣሎ ንዓና። ተረዲእካኒ? ንሱ ነዴኻ ክትሕግዝ ኣለካ። ተረዲእካ ኣለኻ? ኣዴኻ ሰብ ክትሕግዝ ኣለካ ከማን። ኣንጻር እቲ ቆልዓ ዲኻ ትዛረብ ዘለኻ ወዲ እምበዛ? ኖ፣ ኖ፣ ኣይኮንኩን። ሓንሳብ ክንነግሮ። ኖ፣ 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 ኣይትፍቀድኒ። ኣንጻር ኣሌኮ ዝዓቢ ዘሎ ቆልዓ። ሓቂ ክንዛረብ። ሓቂ ክንዛረብ። ወጣት እዚ ወዲ እምበዛ ይሓፍር ድዩ? ኣንጻር እቲ ቆልዓ ክዛረብ? ኖ፣ ኖ፣ ቆልዓ ኣይኮነን። ሓንሳብ ሓቂ ክንዛረብ፣ ሳምሓሪ። ኖ፣ ኖ፣ ቆልዓ እዩ። ኖ፣ ኖ፣ ንዓይ፣ ኖ፣ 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 ኣሌኮ ዓርኪ፣ ኣነ እንታይ መሲልካ? ሕድሪ ኣለኒ ብዚ ቆልዓ እዚ። ስለዚ፣ ፕሊስ። እዚኣ ገዛ ገዝኡ እያ። በቃ ጠዋል። ኣብዛ ገዛ ጌጋ እንታይ? ኣታ ወዲ እምበዛ እንተኾንካ እታ ጓል ሕዲግካ ድዩ? ጓል ሕዲግካ ድዩ? ጓል ሕዲግካ እዩ። ኣነ ከዓ ትድግፎ መሲልኒ። ኮቦ ከም ናቱ ክዛረብ፣ ከም ናቱ። ከም ናቱ ክዛረብ፣ ከም ናቱ። ከምኡ ዳ ተዛረብ ድሌትካ፣ ብሓሳብካ ዳ ተዛረብ። እንታይ ጌርካ? ተዛረብ ብራዘር። እንታይ መሲልኩም? ንዓና ኣብ ከምዚ ውዲቕና ዘሎ፣ በቃ እቶም ኣብ ዓድና ዘለዉ ፖለቲከኛታት እምበር፣ ሮቤል ወዲ ገረመድህን ኖርወይ ተቐሚጡ ንዓኻ ዘሰደደካ ኣይኮነን። እዚኣ ክትርዳእካ ዘለካ ኩላትካ። ኣነ ወይ ኤማ ወይ ሳሚ ብዘኾይኑ ንዓና ምሽ ይዛረበና ኣሎ። ኣንሕና ምደቀስና ሕጂ። ኣንሕናስ በቃ በጥ ምበልና። ከም ንኣብነትሲ ኖርዌጃውያን ኣለዉ ኣዕሩኽትና ገለ፣ ተረዲእካኒ? ቀዳም ሰንበት ትረኸብ፣ ዓርቢ ትረኸብ ገለ፣ ምስ ኩሎም ኢኻ ትዘራረብ ገለ። ንሶም ብዛዕባ ፌርያ፣ ብዛዕባ ቫኬሽን እናሓሰቡ ከለዉ፣ በቃ ንሕና ብዛዕባ ሃገር፣ ብዛዕባ ከመይ ጌርና እዛ ሃገር ስትልወጥ፣ ህዝብና ገለ ኣብ ሕማቕ ወዲቑ ኢና ኢልና ንሓስብ። ተረዲእካኒ? ስለምንታይ? ሓልዮት ህዝቢ ስለ ዘለና፣ ራእይ ህዝቢ ስለ ዘለና ገለ። ሕጂ መፂና ኣይኮናን ኣብዚ ንዛረብ። በቃ ዘየደቅስ እዩ ዘለና ንዓና። እዚ ህዝቢ እዚ ሲ በቃ ከይዓረፈ በቃ ብወለዱ፣ ብኣና ከይከሓሱ እኮ ንሕና ተሰዲድና። ንዓና ዘሰደደና ከ መን እዩ? እቲ ጠንቂ፣ እቲ ሱር ጠንቁስ መን እዩ ኢልካ ኢኻ ትሓትት ዘለካ። ካብ ኣብ ጨናፍር መጺኻ ንስኹም ንስድራኹም ከምዚ ጌርኩሞም ገለገለ ትብል። በቃ እቲ ጠንቂ መን እዩ ኢኻ ክትሓትት ነይርካ። እቲ ጨንፈርሲ መን እዩ ከምዚ ጌርና ናብ ከምዚ ክንወድቕ ጌርና ዘሎስ መን እዩ ኢልካ ኢኻ ክትሓትት ዘለካ። ተረዲኻኒ? ናባና መጺኻ ኣይኮንካን ክተጓዕብዕ ዘለካ። ናባና መጺኻ ኣይኮንካን ናብ ንሕናስ እንታይ ሮቤል ኣነስ እንታይ መንጢለካ ኣብ ኖርወይ ኮይና በቃ ተኽኢለ ይሕግዝ ኣይከኣልኩን ኣፈይ ይሕዝ። ተረዲኻኒ? እምበር በቃ ኩሉ ነገር ሲ በቃ ብሰንኪ እዚ መንእሰይ ብሰንኪ እዚ ህዝቢ ገለ ቀዳማይ በቃ ኣብቲ ኤርትራ ዘሎ ትግራይ ዘሎ ድዩ ኣብ ኦሮሞ ዘሎ ድዩ በቃ ሙሉእ ዓለም ዘሎ ዓለም በቃ ናይ ፖለቲካ እያ ትስራሕ። ሃገር ፖለቲካ እያ ትስራሕ። ሃገር በቃ ብፖለቲካ ብራእያ ትስራሕ። እዚኦም ትነብረሎም ዘለካ ሃገራት ብፖለቲከኛታት እዮም ኣብ ከምዚ በፂሖም ዘለዉ፣ ብኢኮኖሚ ኣብ ከምዚ በፂሖም ዘለዉ። ሶ ሃገርካ ንከምኡ ንክትከውን ክትፅዕር ኣለካ። ከይፀዓርካ ኮፍ ኢልካ እዝዮ እናበልካ ከምዚ ክትዛረቦ ፀናሕካ በቃ ይኹን ኣይትኹን ትንፈር ኣይትንፈር ጤላ እናበልካ ትስራሕ ሃገር የላን። ክርደእካ ዘለዎ ፅዒርካ ሰብ ኣምሂርካ ራእይ ጌርካ ሓንፂፅካ ኢኻ ትገብሮ እምበር ከምዚ ትብሎ ዘለካ ኣሜን ኢልካ ተቐቢልካ ንኩሉ ነገር በቃ ብከምኡ ትስራሕ ሃገር ሲ ኣይረኣናን። ኤሮጳውያን ደኺሞምሎም ነታ ሃገሮም ሲ ደኺሞምላ እዮም። ሕጂ ከዓን ሳማ ሓወይ ቤላ ገይረ ክትፍትዋ ግደፈኒ ሓንሳብ። ነየናይ? ነዛ ዘረባ። ነዚ ቆልዓ? ኖ ኖ ነዛ ዘረባ። ዘረባ ዘይኮነ ግደፈ እታ ወዲ በዛ ተኸካታ እዚ ሓውና እንዲ ኣሌክ ኣሌክ ግደፎ ኣሌክ ፍሪ ሃቦ በጃኹም ድሌት ዝበል ቆልዓ እንዲ ዝረኣም። ንእሽተይ 5 ደቂቃ ተሪፋትንላ። ኖ ኖ ብዛዕባ እዛ ናይ ክስታይ ንዛረብ ብራዘረይ እዛ ሓበሬታኻ። ብዛዕባ እዛ ሓበሬታና እዚኣ ትሪእዋ ዘለኹም ኣብ ትሮንሃይም ኣብ ኖርወይ ባጀት እዚ ቁርዲድ በላዒ ስጋ በላዒ ደም ኣሕዋትና በቃ ኣብ ኖርወይ መፂኻ እንተ ደኣ ዓንዶር ክብል ኣሎ ኣይትኸውን እያ ንብሎ ኣለና ኣብ ኖርወይ። ኣብ ኖርወይ ከዓ ንኸይትኸውን ብርጌድ ንሓመዱ ዘበልካ ኮታ ኩላትካ ኣብዚ ሓመድ ድበ ናይ ቁርዲድ ስርዓት ቁርዲድ ናይ እሳይ ክትሳተፍ ንላበወካ። ደላይ ፍትሒ ይኹን ብርጌድ ንሓመዱ ይኹን ኩላትካ እቶም ዘይፈለጥኩም እቶም ዝፈሊጥኩም ዘለኹም ከዓ ኣብ ጨንፈርኩም እቲ ሓበሬታ ክመፀኩም ስለ ዝኾነ ፀገም ዝበሃል ነገር የለን። ብርጌድ ንሓመዱ ክዕወት እዩ። ብርጌድ ንሓመዱ ንቕድሚት። ካልእ እኮ ክቕፅሎ ደልየ ዘለኹ ንሕና ከም መንእሰያት ክንሓስቦ ዘለና ድሕን ብርጌድ ንሓመዱ ድሕን ዘይማእመአካ ተሎ ወይ ድሕን ዘይተሰማማዕካሉ ተለካ በቃ ሓሳብ ፍጠር። ሮቤል እዛ ሓሳብ ኣለኒ ኢልካ ኣቕርበለይ ንዓይ። ምሳኻ ኣነ በቃ ከመይ ጌርካ ዓወት ተምፅእ እምበር ሙሉእ ዕድሜኻ ኣይኮንካን ኣብ ቃልሲ ክትነብር። ፍርቂ ዕድሜና ድሕን ኣብ ቃልሲ ድሕን ሕሊፍና ፍርቂ ዕድሜኻ ከዓ በቃ ምዕባል ሃገርካ ኢኻ ክትሕልፎ ዘለካ። ሕጂ ሓሳብ ዘለዎ በቃ መፂኡ ይዛረብ። ሓሳብ ዘለዎ በቃ መፂኡ ይግበር። ሓሳብ ዘለዎ በቃ ነዚ መንእሰይ ሲ ኣማራፂ ይፍጠረሉ። ሓሳብ ዘለዎ ካብ በቃ እዞም ብርጌድ ንሓመዱ ከምዚ ይገብሩ ነሞ ናብ ህግደፍ ምፅጋዕ ይሕሸኒ ካብ ትብል በቃ መፂኻ ሲ ኣነ ሓሳብ ኣለኒ ከምዚ ኣማራፂ ክፈጥረልኩም ይኽእል እየ ከምዚ ኣሎ ኢልካ ሲ በቃ ነዚ መንእሰይ ሲ መኣዝኑ ክተትሕዞ ትኽእል ኢኻ። በቃ መንእሰይ ተባሂልካ በቃ መራሒ ኢኻ። መራሒ ከይትፅበ ንዓኻ ወላ ሓደ መራሒ የብልካን። ኣነ ከም ሮቤል ንዓይ ወላ ሓደ መራሒ የብለይን። ነብሰይ ባዕለይ እየ ዝመርሓ። ተረዲኻኒ? ናበይ ትኸይድ ኣበይ ትኣቱ እንታይ ዋጋ ትኸፍል ኣለኻ ባዕልኻ ኢኻ ትፈልጥ። ሕጂ ኣማራፂ ክትፈጥር ትኽእል ባዕልኻ መንእሰይ ኢኻ። ክትገብር ትኽእል ባዕልኻ መንእሰይ ኢኻ። ራእይ ወይ ከዓ ክትሕንፀሉ ትኽእል ባዕልኻ መንእሰይ ጥራይ ኢኻ። ካልእ ወላ ሓደ ነገር የለን። ንሕና ከም መንእሰያት ሓንቲ ክንሕዛ ዘለና በቃ ንዓኻ በቃ መትከልካ እዩ ዘንብረካ። በቃ ሎሚ ተዛረብካያ ፅባሕ ንግሆ ክትሕተካ ከም ዝኾነ ክትፈልጥ ኣለካ። ኣብ ዝኾነ ይኹን ዓለም እዛ ሎሚ ኣነ ዛረባ ዘለኹ ንኣብነት ሲ በቃ ህዝቢ ትግራይ ስለ ዝበልካ ገለገለ ምጆ ዝበላ ህዝቢ ትግራይ ስለ ዝበልኩ ተፍርደኒ እንተኾይነ ኣብ ኤርትራ ስብለኩም ኣለኩም ኣፍርዱኒ፣ ኣብቲ ቤት ፍርዲ ኣቕርቡኒ። ተረዲኹምኒ? ይሕተካ ተኾይኑ በቃ ከምዚ ገይራ ትሓትት ሃገር ሲ ንስራሕ በቃ ብዕላማ ትስራሕ ሃገር፣ ብራእይ ትስራሕ ሃገር፣ ብሕጊ ትምራሕ ሃገር ክሰርሕ እዩ እዚ መንእሰይ ዝጎይ ዘሎ። ከምዚ ንስኹም ትብልዎ ወይ ከዓ ንስኹም ትገልፅዎ ገለገለ ኣይኮነን። ራእይ ተለኩም በቃ ካብቲ ህግደፍ ወፂኹም ሲ በቃ ራእይ ኣለና ኣብ ዓድና በቃ ክቕየር ኣለዎ ገለገለ ድሕን ትብሉ ትኾንኩም በቃ መፂኹም ሲ በቃ ኣበርክትኩም ኣርእዩ ኣርእዮ ነቲ መንእሰይ። ሕጂ በቃ ብደገ ዝግበር ቃልሲ የለን ገለ ምጆ ህዝባዊ ግንባር ምጆ ትብሉና ኢኹም። ብዛዕባ ህዝባዊ ግንባር ብዙሕ ነገር ኢኹም ትዛረቡ። በቃ ህዝባዊ ግንባር ሲ ካበይ ተበጊሶም እቶም መራሕቲ ህዝባዊ ግንባር ወይ ከዓ እቶም ኣተግበርቲ ናይ ህዝባዊ ግንባር ሲ ኣበይ ተማሂሮም ወይ ከዓ ኣበይ ነይሮም ሲ ሕተቱሎም። ሽዑ ክርድአኩም። ቃልሲ ካብ ደገ ኣይብል ካብ ውሽጢ ይብል። በቃ ቃልሲ ቃልሲ እዩ። ካብ ዝተበገስካ ተበገስ መዕለቢኻ ጥራይ ክትፈልጥ ኣለካ ቅድሚ ምስጋምካ። ሕጂ ቃልሲ ከዓ ናይ ተቃለስቲ እዩ። ዝኾነ ይኹን ኣብ ዝኾነ ይኹን ዓዲ። ካልኣይ ክብላ ዝደሊ ንሕና ብርጌድ ንሓመዱ ኩላትና ሓደ ኢና። ኣብ ጀርመን ንሃሉ ኣብ ኖርወይ ንሃሉ ኣብ ጀርመን ክልተ ሃሉ ሰለስተ ሃሉ በቃ ኩላትና ብርጌድ ንሓመዱ ኢና። እዚኣ ማንም ሰብ ክፈልጣ ዘለዎ ብርጌድ ንሓመዱ ኣብ ዝሃለዋ ሃሉ ብርጌድ ንሓመዱ እዩ። ብርጌድ ንሓመዱ ከዓ በቃ ናይቶም ብርጌድ ንሓመዱ እዩ፣ ናይቶም ተቃለስቲ እዩ። እዚኣ ትፀልኣ፣ በዚኣ ደይትፈትውን ሰብ እንተለካ ከዓ ወላ ሓንቲ ፀገም የለን። ናትካ ሰልፊ ጌርካ፣ ናትካ ምርጫ ጌርካ፣ በቃ ናትካ በዚ ዕውተን እየ ዝበልካ ኪድ እሞ ድሕን የዋፅእ እንተኮይኑ ክነርክበካ ኢና፣ ዘይዋፅእና እንተኮይኑ ከዓ ፀገም የለን። ንዓኻ ይንዕቅፈካን ኢና። ከም ተቃላሳይ መጠን ነኽብረካ፣ ከም ተቃላሳይ መጠን ከዓ በቃ ሓሳብካ ኣኽቢርካ ክትዕወት እንደልየካ ንዓኻ ይንዕቅፈካን ኢና። ንሕና ንዕንቅፎ በቃ ነቲ ደምና እናመፀወ፣ ስድራና እናቀተለ፣ ህዝብና እንዳሰደደ ዝነብር ዘሎ ስርዓት ጥራይ እዩ። ካልእ ኣይኮነን ቃልስና። ኣንፃር ዝኾነ ይኹን ካልእ ኣይኮነን። ኣንፃር ዝኾነ ይኹን ሕብረተሰብ ኣይኮነን። ኣንፃር ዝኾነ ይኹን ሃይማኖት ኣይኮነን። ኣንፃር ዝኾነ ይኹን ነገር ኣይኮነን። ቃልስና በቃ ኣንፃር ዓማፂ እዩ። ቃልስና በቃ ኣብ ሃገርና ሲ ብፍትሕን ብሕግን ትምራሕ ሃገር ንክትህልወና እዩ። ሕጂ ቴንኪዩ ሳማ ሓወይ፣ እቲ ዘረባ ተበዝሐ ሓንቲ ትርጉም የብሉን። ቀንዲ ኸዓ ናብ ተግባር እየ ኣነ ዝፈቱ። ቀዳም ኣብ ቶሮንቶ ሃይመ ረኸበና ያ ጀማ። ቃልሲ ናይ ተቃለስቲ እዩ። ኣጆኹም ብርጌድ ንሓመዱ፣ ብርጌድ ንሓመዱ ክዕወት እዩ። ሳማ ኣቢኻኒ ዕድል እንታይ እሞ ክብለኪ፣ ድሓን ጽባሕ ግን ሳሚ ተእትወኒ ኮይሶም ዶ? እዛ ሓበሬታ ኡብዳት ጌረ ክንገብረሎም ኢና፣ ነዞም ኣብ ኖርወይ ዘለዉ ዕድል ተረኺብካ። ኖ፣ ሽግር የብሉ ወዲ መዘን ዓርኪ። ሽግር የብሉ። ኣረ ቻው ሩባ ዓርኪ። ጽቡቕ እንድዩ። እሞ ልክዕ እዛ ኢሳያስ ዝበላ ዘረባ ኢኻ ትደግመለይ ዘለኻ። ምኽንያቱ ተቃወምቲ የብላን ኤርትራ ይብል ነይሩ። ስለዚ ተቃውሞ ማለት ከዓ ኣብ ዓድኻ ዝጎደለ እዝን እዝን ክኸውን ኣለዎ፣ እዝን እዝን ክህሉ ኣለዎ፣ ሕጊ ክህሉ ኣለዎ ትብል ተደኣ ሃሊኻ ከዓ ትቃወም ኢኻ ዘለኻ። እዚ ሓደ ናይቲ ምቅዋም እዩ። ኣበይ ደኣ ወፂኡ? ና ኣሎ፣ ኣሎ፣ ኣሎ። ሜዳ ውረድ ሰብኣይ ትኾንካ። ኦኬ፣ ብሓፈሻ፣ ክንዛረብ ተደኣ ኮይንና ሕጂ ኣብ ወዲ ለውጢ ኢና ዓይኖም ክንዛረብ ሓወይ፣ ዘለና። ኣበይ ናይ ጠርናፈ ኣለኻ? ሕጂ ወዲ ዓይኖም እንታይ ድዩ ትሽግር መሲልካ? ንኣብነት ሕጂስ ብዙሓት ከምኡ ኣለዉ። ንኣብነት ሕጂ፣ እስኻ፣ ብርኩታ ዝበሃል ኣሎ፣ ብዛ ኖርወይ፣ ወዲ ድንበዛ ንፈልጦ ኸውን እዩ። ኣለዉ ሰባት። ሕጂ እዚኦም እንታይ ኮይኖም ዝስምዑ በቲ ካልእ ሶሳይቲ? ናይ ተቃወምትስ ተቃወምቲ ኮይኖም እዮም ዝረኣዩ። ናይ ህግደፍ ተቃወምቲ ኮይኖም ኣይረኣዩን እዮም። ተረዲእካ ኣለኻ? ሕጂ እንታይ ድዩ ሳሚ? ሳሚ፣ እቲ ትቃወሞ ዘለኻ፣ እቲ፣ ካብ ዓደይ ኣውፂኒ፣ ትብሎ ዘለኻ፣ እሱ ከም ትሑዝ ግደፎ እሞ። እሱ ጸገም ተዘይህልወና እኮ ኣብዚ መጺና ንሕና እኒና ኣይምበልናን። እቲ ጸገምና ንሕና ንጸገማትናን ሽግራትናን ክንዛረብ ኢና ንውዕል እምበር፣ ናቱ መፍትሒ ክኸውን ዘለዎ ወይ ናብቲ መፍትሒ ገጽና እኮ ኣይንኸይድን ኢና። እንታይ ደኣ በቲ ጸገማት ኢና እኒ ንብል። ሽግር የለን ኣብ ዓዲ፣ ዓዲ ጽቡቕ ኣሎ፣ ዓዲ ጥዒምዎ ኣሎ፣ ህዝብና ርሂዎ ኣሎ ዝበለ እኮ የለን። እዚ እቲ ስርዓት፣ ብድላዩ ገይሩ ነቲ ሃገር መርሓ ኣሎ። እንዳጨፍለቐ ድዩ፣ እንዳረገጸ ድዩ፣ እንዳዓንጨቐ ድዩ፣ ከም ድመስሎ ገይሩ የንብር ኣሎ። ንዓና ደዛረበና ደሎ ከዓ ንሱ እዩ። ህዝብና ፍታሕ ክረክብ ኣለዎ። ውልቃዊ ሓርነቱ ከረጋግጽ ክኽእል ኣለዎ። ሕጂ ምስ ገለ ደንበ ፍትሒ ደይሰማማዓካ እንታይ ተደያልካኒ? ብዙሕ ነገራት ኣሎ ንዓይ ደየሰማማዓኒ። ሓደ፣ ጌና ጌና እታ ሃገር ከም ሃገር ዲኣምኑላ ኣለዉ። በቃ ኤርትራ ትበሃል ሃገር ሲ የላን ድብሉኻ ሰባት ኣለዉ። ኦኬ፣ ስለመን፣ ስለ ናይቲ ኤርትራ ዳ ንዛረብ ኣለና። ክልተ፣ ነዛ ሃገር ሃገር ንኽትህሉ ዋጋ ከፊሎም ዓጽሞምን ደሞምን ዝኸፈሉ ኣብ ልዕሊኦም ወላ ሓንቲ ቫልዩም የብሎምን። ንስኻ ንኽትህሉ ዋጋ ዝኸፍል ኣይኮነን፣ ኣብ መንገዲ ረኺብካዮ ሰብ ሃንጥሸው እንተኢሉ ምሓርካ ትብሎ ኢኻ። ሕጂ እቲ ምስሉይነት ንግደፎ። ነዚ ዘይቅበሉ ሰባት ኣለዉ። ከም ካልእ ጉዳዩ ገዲፉ ጉዳይ ካልእ ዝገብር ተደኣ ኮይኑ፣ ዋ፣ ኣነ ጉዳይ ድሕመን ደሎ፣ በቃ ከብደይ ዝቐርጸኒ ደሎ፣ ኣደይ ክርኢ ስለ ዝደሊ፣ ዓደይ ክርኢ ስለ ዝደሊ፣ ዓደይ ክልምዕ ስለ ዝደሊ እዩ። ንኻልእ ተደኣ ኮይኑ ደኣ እሞ እንታይ ገድሽኒ? ከም ሰበይ ጽቡቕ ዶ ይነብር ኣለኹን? ስለዚ መቃለሲኻ ነጥቢ ሓደ ክትፈልጦ ክትክእል ኣለካ። ብኸመይ ክቕየር ኣለዎ ኢልካ ከዓ ክትዛረብ ክትክእል ኣለካ። ናይ ተኣከብካ ጥራሕ ኣይኮነን። ክትእከብ ከለኻ ሓሳብ ኢኻ ክተምጽእ ዘለካ። ምእካብ ደኣ እሞ ክንደይ ግዜ ተኣኪብካ እኮ ኢኻ። ተኣኪብና እኮ ኢና። ክንደይ ግዜ ተኣኪብና ኢና። ሕጂ በየናይ ምእካብ ከ ጥርናፈ ኣለካ? ኣበየናይ ጥርናፈ ኣለካ ወዲ ዓይኖመ? ኣብ ወላ ሓንቲ ጥርናፈ የለኹን ኣነ። ኣነ ወላ ሓንቲ ጥርናፈ የለኹን። ሕጂ ሕራይ ንህግደፍ ንምውዳእ ከ እንታይ ትሰርሕ ኣለኻ? መዓልታዊ ሲ ጽቡቅ። እንታይ ተበርክት ትህሉ? ኣነ፣ ሕጂ ምናልባት፣ ኣብዚ ኢኻ ትፈልጠኒ ንዓይ፣ ኣብ ፌስቡክ ይዛረበሉ ነይረ ኣነ። ኣነ ኣብ ፌስቡክ ኣዛረበሉ ነይረ። እሱ ከዓ እንታይ እዩ? ንቕሓት ሕብረተሰብ ዝበሃል ኣሎ። መጀመርያ ሃገር ንክትህልወካ ወይ እውን ሃገር፣ ሓርነት ክትረጋግጽ ሕብረተሰብ ምንቃሕ ከድልዮ ክኽእል ኣለዎ። ኤርትራውያን ብጽልኢ ተጎቢእኹም ኢኹም፣ ጽልኢ ጥራይ ኢኹም ትዛረቡ፣ ገለ ክብሉ ከለዉ ትርጉም ፖለቲከኛታት ኮይና ኣይኮናን። ሽግርና ኣይኮ ደዛርበና ዘሎ። ሽግር ተዘይህልወኒ እኳ፣ ኣነ ወፅዓ ተዘይህልወኒ እኳ ኣብዚ መፂእ ምተዛረብኩን። ኢደይን እግረይን ኣኪበ ስቕ ምበልኩ። እቲ ፀገም ወይ እቲ ሽግር ድኸውን ደሎ ግን ንቕሓት እንታይ ምዃኑ ገና ዘይተረድኡ፣ ብፅልኢ፣ በጉራጃ፣ ብኸባቢ ነንሕድሕዱ ነቲ መንእሰይ እዮም ዘባእስዎ ዘለዉ እምበር ሽግራትና ጠፊእና ማለት ኣይኮነን እኮ። ሳሚ፣ እንታይ የድልየካ ኣይጠፋእካን እዩ። ሱፐር ኬድካ ዝኾነ ነገር ክትገዝእ ዝደለኻዮ ገዚእካ ኢኻ ትወፅእ። ኩሉ ሱፐር ኣይኮንካን ገዚእካ ትወፅእ። ሳሚ ላም ሓሪዱ ዝድረር ተደኣ ኮይኑ፣ ኣነ ሽሮ ተደሪረ ክሓድር እኽእል እየ። ነቲ ሰብ ጨፍሊቕካ ጨፋሊቕካ ልክዕ ከምቲ እስያስ ዝገብሮ ዘሎ ንዓይ ምሰል ትብሎ ተደኣ ሃሊኻ ግን ኩሉ ሓደ። ምስ መናይ ውድብ ክትፅጋዕ ትመርፅ፣ ስቕ ክትብል ትመርፅ። ዝስማዓካን ክኸውን ዝግብኦ ነገር ግን ካብ ምዝራብ ድሕር ኣይትብልን። ኣነ ክኸውን ዘለዎ ካብ ምዝራብ ድሕር ኣይብልን እየ። ጽናሕ ዓይኖም፣ ሕጂ ንውፉይ ተድንቖ ዶ ከም ሰብ? ውፉይ ጽቡቕ ዝዛረቦ ሓደ ሓደ ኣለዎ። ተዲእካ ኣሎ። ኣብ ዝበዝሕ ግን ከምዚ ታሪክ ከነኣእስ ስለ ዝሰምዖ ብዙሕ ኣይቅበሎን እየ። ኦኬ፣ ተስፋጽዮን ከ? ተስፋጽዮን ኣነ ብዙሕ ኣይከታተሎን እየ፣ ኣይሰምዖን እየ ከማን። መን ደኣ ደስ ዝብለካ ካብዞም ዝኾነ ማለት ሲ ካብዞም ኦኬ፣ ንዓይ ደስ ዝብለኒ፣ ኦኬ፣ ኣክቲቪስት፣ ጽቡቕ ሓሳብ። ንዓይ ደስ ዝብለኒ ድሰምዖ፣ ኣነ ብብዝሒ ድሰምዖ ደስ ዝብለኒ ነገር ተደኣ ሃልዩ በዓል ሮቤል ኪዳነ ከዕብዩኒ ዝኽእሉ፣ ክልውጡኒ ዝኽእሉ፣ ክጠቕሙኒ ዝኽእሉ፣ ከንቅሑኒ ዝኽእሉ ትምህርቲ ዘለዎ ነገር ጥራሕ እየ ዝሰምዕ። እዚ ሃለውለው ብዙሕ ዳርጋ ኣይሰምዖን እየ። ኦኬ። ዩቱብ ኣትዩ ሰብሲ ከምዚ ፖለቲካ ገለገለ ይሰምዕ ምሽ? ኣነ ኣይሰምዕን እየ፣ ብዙሕ ኣይሰምዖን እየ። ሕልፍ ክብል ቁራፅ ወዲ ቁራፅ ስለ ይመፅእኒ። ጆን ብላክ ሓውና ኸ ከመይ ንዑ ኸ ይስዕቦን ዶ? ስለምንታይ ግን ትምልሰሉ ወዲ ዓይኖም ዓርከይ ንውፉይ ግን እንድሕር ደይ ትሰምዖ ኮንካ ስለምንታይ ትምልሰሉ ንውፉይ? ኣነ እኮ ትምልሰሉ ኣይኮነን። ቀያሕ ባንዴራ ተኸዲኑ ክምዕድ ሪኦ ሰብሲ ገለ ኢሉ ዝዛረብ ነይሩ። ንሱ ግን ባንዴራ ናይ ትግራይ ከዓ ተጠቕሊሉ ነይሩ ንሱ። ሕጂ ክትዛረብ ከለኻ እኳ ከዓ ንስኻ ከዓ ከየብለኒ ዝብል ነገር እኳ ክትሕዝ ኣለካ። ኣነ ከዓ ዝመለስኩሉ ውፉይሲ ነዛ ባንዴራ እዚኣ ዝፀርፋ ደሎስ ኣብታ ዘለዋ ዓዲ ወይ ኣብታ ዘለዋ ሃገር ባንዴራ ናይ ሃገርካ ኣርእየና ኢሉ ተዝሕተትሲ እዛ ዝፀርፋ ደሎ ባንዴራ መርኣያ ኢለ እየ ተዛሪበ። ሓቂ ኢኻ ንዓይ ከርኢ ዝኽእል ነቲ መንእሰይ ንኸይሓስብ ዘለዎ ሽግራቱ መፍትሒታት ንኸይረኽበሉ ኣብ ዘይጠቅም ነገራት ኣብ ባንዴራ ኣብ ገለመለ። ወዲ ዓይኖም ዓርከይ። That is not basic. መሲልካ ንባዕለይ ዋላ ሕጂ ንኣብነት ሕጂ እቲ ትግራውነት ዋላ እቲ እንታይ ዝበሃል ይቕበሎ እየ፣ ተረዲእካ ኣለኻ። ግን ካብ ደቂ ኣለኹ እንድሕር በቃ ናይ ሃገርካ ባንዴራ እንተዝብል ጸሊአን ቀይሕ ከርእዮም፣ ተረዲእካ ኣለኻ። ምክንያቱ ብኣያ ትፍለጥ ዘላታ ኤርትራ ስቲል ናው። ምክንያቱ እሱ ስለ ዝኾነት ኢና ንቃወማ ዘለና እምበር እሱ ዘየፍልጣ ተዝነብር ወይ ድማ ብኸምኡ እንተይትፍለጥ ነራ ተትኸውን ነራ እውን ይብለካ ኣለኹ። ኣብዚ እውን ብሕጋዊ መንገዲ ዘሕትት መንገዲ ኣይመሃለወና ነይሩ። ኣብ በረኻታት ወፂና ንቃለስ መሃለና ነርና። ተረዲእካ ኣለኻ? ሕጂስ እንታይ ኢኻ ክትብል ደሊኻ? ኣረዳእኒ እስኪ። እወ እሞ ወዲ እምበዛን፣ መን ኢኻ እሞ ሓቲትካ? መን ኢኻ ሓቲትካ? ውይ፣ እዚ ሓይለ ኣብሲ። ሕቶ ጥራሕ ኮንካ፣ ሓቲትካ ካሊእ ትምልስ ኮንካ ጸገም። ሓይለ ኣብ ኢኻ ኣይጠቀም። ኦኬ፣ ሓይለ ኣብ። እሞ ገጽካ ክብል። ጸቢኻ ንኸማና። ኦኬ፣ ኦኬ። ሽግርና ባንዴራ ኣይኮነን። ሓይለ ኣብ ሓወይ። ኣነ ክነግረካ፣ ቢሮን ወረቐትን ቀርብ፣ ኣነ መጽሓፍ ክበካ እየ፣ ጸገም የለን። ኩሉ ግዜ ንዓና ዘድልየና ቤዚክ ነገር እዩ። ሕጂ ስምዓኒ፣ እንታይ ይብላ ኣሎ ኣስተውዕለሉ። ሕጂ ከምዚ እናበለ ኣነ እንታይ ኢለ ድየ? ኣውፂኻ ተጸብየኒ ኣለኻ። ንዓይ ቢሮን ወረቐትን ክትበኒ ትኽእል ኢኻ፣ ሓደ መሃይም ሲልካ በቡ ዘይተማሃርካ ሰብ። ባዕ። ክነግረካ ወዲ ሕራይ፣ ሕራይ። ኣነስ ክጠቕመካ ክእል ኢለ፣ ምናት ተጽሒፍካያ ጽባሕ ንግሆ ከተንብቦ ስለ ትኽእል ኢለ። ኣነ ኣለኹ፣ ሳሚ፣ ክንከሳሰር ኢና፣ ናይ ብሓቂ። ናይ ብሓቂ እየ ኣለኹ፣ ሳሚ። ሓቲቱ ኣሎ ምሽ ዘይምልሰሉ፣ ጽንሓኒ ክምልሰሉ። ኦኬ፣ ምልሰለይ እሞ ንዓይ። ኦኬ፣ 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 ወዲ ዓይኖም። ኣታ እስከ ታፕታፕ ግበሩሉ። ታፕታፕ ግበሩ እስከ፣ ታፕታፕ ድምፂ ይጠፋፋእ ኣሎ። ወዲ ዓይኖም። ኖ፣ እሞ ክሓትት ከሎ ስምዓኒ፣ ክትሓትት ከለኻ እኮ፣ ኖ። ብዛዕባ ውፉይ ከ ኢኻ ክትዛረብ ትውዕል ከ? ስለምንታይ ኣታ፣ ኢኻ ብዛዕባ ኣታ እዛ ኣይተንኩፉልና። መዓልቲ ትውዕል። ያ፣ ናይ ናቱ እንታይ መሲልካ? ኣነ ህግደፍ ይጸላእ። ምሉእ መዓልቲ ትውዕል ኣይትበለኒ። ውዒለ ዝሓድር። ጽንዓኒ። ምሉእ መዓልቲ ይትበለኒ። ሓንቲ ቪድዮ እየ ብዛዕባኡ ተዛሪበ። እስከ ሳሚ፣ ኣነ ስቕ ክብለልካ እየ እሞ፣ ኤማ ወዲ ኣስ ዝብል ዘሎ ላዕሊ ደሎስ ኣዛርቦ። በቃ ከይተዛረበ ውዒሉ መሽኪናይ ወዲ። ኣለኩም ማለት እዩ። ንሕና ባዕልና ኣለናዮ። ኣይምልከተኩምን እዩ፣ ብሕጂ እውን ኣይክምልከተኩምን እዩ ማለት እዩ። ክሳብ ኣብቲ ናህና ዕላማ መጺኹም ዘይተቓለስኩም። ሕጂ እውን ክትፈልጥዋ ዘለሃኩም ሓደን ሓደን ጸላኢና ህግደፍ ጥራይ እዩ። ንዕኡ ኸኣ ክንቃለሶ ኢና። ወዲ ሓጂ ምሳና ይረኸብ፣ እቲ ሓደ ምሳና ይረኸብ። ወዲ ሓጂ ኣብቲ ጌጋ ዝገበረሉ ንገድፎ ሰብ ኣይኮ። ኣነ ብዚ ምሳይ ዘሎ ንዓይ ቅቡል ኣይኮን ናብ ትማሊ ዝነበረ፣ ግን በቃ ኣነ ሓደ ሓይሊ ኣበ ነገረካ ተረዲኻ ኣለኻ። ግን ከኣ ወላ ሓደ ክሳይ የብለይን፣ ወላ ሓደ ድምፂ የብለይን። ግን ኣብ ዝጋገየሉ ግዜ ምሳይ ዘሎ እዚኣ ምሳይ ዘሎ ኣብዛ ዲሶልድርፍ እየ ዘለኹ ኣነ። ዝኾነ ሰብ ፈልጠኒ ንዓይ ኣብዛ ዲሶልድርፍ እየ ዘለኹ ምስኡ ማለት እዩ። ስለዚ ኩልና ኣሕዋት ኣብ ዘለና ተቓለስቲ ኣብ ሓደ ንመፀሉ መድረኽ ነናዲ ኣይኮነን። ግን እዞም ኣብ መንጎና ኣትዮም ከም ደስ ዝበሎም ገብሩና ዘለዉ ካልኣይ ከዓኒ ኣብዚ ካብ ጀርመን ወፃኢ ደስ ዝበሎም ዝዛረቡ ዘለዉ ሰባት ፅባሕ ንጎ ከም ዝሕነቑ ኣነ ፈልጥ እየ። ክሕነቑ እዮም፣ ገሊኦም ክሕነቑ እዮም። በቃ ሸቓቕ ክብሉ እዮም። ምክንያቱ ነብሶም ከም ዓበይቲ ተቓለስቲ ገይሮም ወስድዋ ነይሮም። ክንዕረቕ ምዃንና ዘይምርድኦም ደስ ዝበሎም ዝዛረቡ ኣለዉ፣ እፈልጥ እየ። እዚ ግን ከኣ ደሓን ንግዜ ንገድፎ ኣለና። ኩሉ ከኣ ተፃዊርና ኢና ንሓልፍ ኣለና። ሕጂ ግን ንስኹም እቶም ምሳና ዘለኹም ደስ ዝበለኩም ክትብሉ ትኽእሉ ኢኹም፣ ሽግር የለን። ኣብ በባዕልና ዝተርፍ ነገር እዩ። እቶም ህግደፍ ግን ሞር ዝተፈላለና ገይሩ መሲሉኩም ከይህሉ እሞ ብፍላይ ንዓይ ትፅሕፉለይ ንዓይ እቲ ሓቱኒ ሰባት ግን ፍልልይ ከም ዘይብልና ክትፈልጡ የብልኩምን። ግን ከኣ ኣብ መቓልስተይ ዘለኒ ክብሪ ከኣ ክትፈልጥዎ ዘለኩም፣ ወዲ እልፉ ከምዚ ነይሩ፣ እቲ ሓደ ከምዚ ነይሩ ክትብሉኒ ከም ዘየፍቅድ ክትፈልጡ ኣለኩም። ንዓይ ብፍላይ ማለት እዩ። ንዓይ ዝኾነ ይኹን ብፍላይ እቲ ምሳይ ዝወዓለ እዩ ንዓይ ጅግና፣ እቲ ምሳይ ዝነበረ እዩ ጅግና። እቲ ኣነ ከነኣእስ ኣይደልን፣ ዝኾነ ጅግና ምሳይ ዝነበረ ብታ ሰዓት እዚኣ ንዓይ ጅግና እዩ። ንዓኹም እንታይ ኣይፈልጥን እየ ሳሚ። ስለዚ፣ ዝኾነ መቓልስተይ ክነኣእስ ኣይደልን እየ፣ ተረዲኻ ኣለኻ። ግን ከኣ ደሓን ኩልኻ ግዜ ዝምልሶ ሕቶ እዩ። እቶም ኣብ ማዕዶ ኮንኩም ክተናእሱ፣ ክተብሉ፣ ክተብሉ፣ ገለመለ ክትብሉ ትውዕሉ ሰባት ከኣኒ ንግዚኡ ክንገድፎ ኢና። እዞም ሎማዓንቲ ምኒን ክትብሉ ዝወዓልኩም ፈሊጥኩም ከም በዓልቲ ሃላይ ሳሚ ድዩ፣ ገለመለ ድዩ፣ በዓል ሚኪ ድዩ፣ ገለ ቦታ ረኺብኩም ክትዛረቡ ዝደለኹም ግን ኣብዚ ናይ ሳሚ ሽኮር ናፃ ሓሳብ ከም ትዛረብ የፍቅድ እየ፣ ይፈልጥ እየ። ግን ከኣ ከም ዘይከውን ስለ ዝፈልጥ ተረዲኻ ኣለኻ። ንስኻ ንኹሉ ነፃ ስለ ዝፈንኻዮ ማለት ተረዲኻ ኣለኻ፣ ንሕና ነፍቅዶ ማለት ኣይኮነን። ስለዚ ንስኹም ኣብዚ ድላይኩም ክዛረቡ ትኽእሉ ኢኹም፣ ኣብቲ ግብሪ ግን ካልእ ነገር እዩ ማለት እዩ። ሳሚ ተረዲኻ ኣለኻ። ስለዚ ሶሪ ዘረባ ሓዊሰልኩም ምኾን ይኽእል እየ፣ ግን እቲ ዕላማና ሓደን ሓደን እዩ፣ ህግደፍ እዩ። ንሱ ከዓኒ ቴንክ ዩ። ቴንክ ዩ፣ ቴንክ ዩ ሓይለ ኣብ ሓወይ፣ ናይ ብሓቂ ብሱል ሓሳብ ካብ ብሱል ሰብ፣ ተባዕ ተቓላሲ፣ ኣዝየ ዘመስግነካ። ኦኬ፣ ሕጂ ንመን ዕድል ክህብ እየ? ንስኻ ሕጂ ወዲ ካርነሽም እንተኾይንካ፣ ኣብ ካርነሽም ኣብ ውትህድርና የእላፍ ጅጋኑ እዮም ነይሮም። ሕጂ ኣብዚ ናይ ሕጂ ግን ኣነ ናይ ኣቦታተይ ወይ ገለ ዝኾነ ሰብ ናይ ኣቦኡ ጅግንነት ከም ታሪኽ ከምጽኦ ይኽእል እዩ። ሰብ ግን ናይ ገዛእ ርእሱ ጅግና ምስ ዝኾን እዩ ዝዕወት፣ ወይ ናይ ገዛእ ርእሱ ጅግና ምስ ዝኾን እዩ ቀንዲ ዝሕበን። ስለዚ መብዛሕትኡ ሰብ ከኣ ኣብ ናይ ኣቦታቱ፣ ናይ ኣባሓጎታቱ ገለ ስለ ዝነብር እዩ፣ ንሱ ክዓቢ ስለ ዘይክእል እዩ እምበር፣ ኣነ ከኣ ብውልቀይ ከኣ ሰብ ናይ ገዛእ ርእሱ ጅግና ክኸውን ኣለዎ ኢለ እየ ዝኣምን። እቲ ናይ ኣቦታትካ ጅግንነት ግን ኣብ ቦትኡ ኮይኑሲ ናይ ባዕልኻ ጅግንነት ክትሰርሕ ኣለካ። ድሓር ኣነ ከኣ ከምዚ ምሻ ኣሎ፣ ካብ ዝመጸ ምጻእ ሰብ ኣብ ልዕለይ ከኣ ዝኾነ ከምዚ ሕጂ ዝኣምነ ሰብ ምሻ ኣዝማሪኖ እየ፣ ፊኖ እየ፣ ገለ ኢኻ ትብል ገለ። ኣነ ግን ኣብ ሳሚ ኩታም ዘይኮነሲ ኣብ ሕቶይ ክኣቱ ካልእ ሕቶ። ካልእ ሕቶ ዴብ ሓወይ፣ እንታይ ክብለካ ደሊ፣ ኣብ ዘለኻሉ ዓዲሲ፣ ጥሕሎ በሊዕካ ዶ? ንዓወይ፣ ጥሕሎ ካልእ ግዜ ጥሕሎ ድሕር ሚት ግበርያ እቲ፣ ሚት ግበርያ ኣባ ሚረ፣ ሚት ኣይትግበረኒ። ሓታ ሚት ኣለና ግበራ፣ ኣባ። ወዲያ እንደ ሓሳባ ድሓር ከኣ እዚኣ ከኣ ኣውጻያ። ሕራይ እሺ። ካልእ ዴቭ ሓወይ፣ ኣብ ዘለኻዮ ዓዲ ጥሕሎ። ቻው ኢለካ ኣቲ ሳሚ። ሚርያም፣ ሓንሳእ ሚርያም፣ ኣብኡ ጽንሒ፣ ኣብኡ ኣውጻያ ጽንሒ። እንደ ተሳሚ፣ ኩልኹም ናይ ሕጂ ሜንታል ሄልት ጸገም ኣለኩም። ኣውጻያ እኖ። እዋ፣ ቀጽል። እወ፣ ሕጂ እንታይ ክብለካ ደልየ ዴቭ ሓወይ፣ ካልእ ምን ዳ እዩ ሰዲዱ? ኦኬ። እንታይ ክብል ደልየ ዴቭ፣ ኣብ ዘለኻዮ ዓዲ ጥሕሎ በሊዕካ ዶ? ድሕር ዘይበላዕካ ክንደይ ጌርካ ጥሕሎ ካብ ዘይትበልዕ? ወዲ ሰንዓፈን ጥሕሎ ከይበልዐን ክነብር ስለ ዘይክእል ከመይ ትሪኦ እስኻ? ያ ሰብ ኣነ ማራ ምሻ ኣለካ እንታይ ሞ ክብለካ እየ፣ ከምዚ ናይጀርያውያን ብፉፉ ብትግዓቶም መዓልታዊ ዝሕበኑ ገለ ጀስት ጥሕሎ ክበልዕ ከለኻ ምሻ ኣሎ ናይ ገዛእ ርእሰይ ዕጋበት ትፈጥረለይ። በሊዕካ ኣብዚ ዓዲ? ሎ፣ ኩሉ ግዜ ኩሉ ግዜ ይበልዕ። ኦኬ፣ ታንክ ዩ። ካልእ ዴቭ ሓወይ፣ ጆን ከመይ ትሪኦ ኣለኻ? ጆን በቃ ንኣረጋይ ሓጎስ ኣነ ኣይ ብዛዕባኡ ይዛረብኒ፣ ብዛዕባኡ ድሕር ኣገዲድኩም ኣዛርቦ ትብሉ ንኾንኩም በቃ ኣነ ቃልሲ ጎድፈ ኢሉ። ሕጂ ከምዚ ዓይነት ሕጂ ዝተሓተኒ ዘለኻ ሕቶታት ትሰማዕ ዓርከይ፣ ጀንሲ እንታይ ተራ ሰብ እዩ፣ እዚ ሰብ እዩ፣ ውልቀ ሰብ እዩ ገለ። ሕጂ ንስኻ ጥራይ ዘይኮነ ሕጂ ብዙሓት ሰባት ብዛዕባ ጆን ኣልዒሎም ገለ መለ ገለ ክዛረቡ ገለ። ሕጂ ማዕረ ክንደይ ሰብ ደኺሙ ወይ ማዕረ ክንደይ ሓይሊ ከም ዘይብሉ እቲ ሰብ ገለ ኢመርጀንሲ፣ I don't know። ንዓይ ተራ ሰብ እዩ በቃ። እዚ ምሻሎ ኣነ ሰብ ዳውን ክገብር ገለ ኣይደልን። ሕጂ ብዙሕ ሰብ ኣብ ዝኾነ ገዛ ከይድካ ከምዚ ዶ ከምዚ ዶ ከምዚ ዶ ይብለካ ብዛዕባ ውልቀ ሰባት ምሽ። ኣነ ግን ኣይኮነን ጆንሲ እቲ ዓቢ ኣሎ ዝበሃል ተቃዋማይ ወይ ኣሎ ዝበሃል መራሒ ሃገር ንዓይ ዋላ ሓንቲ ትሕቲ ነብሰይ ዕብየ እየ ዝርኢ ካብኡ። ናይ ብሓቂ ናይ ብሓቂ። ኣነ እኮ እየ ዝኣምን ነብሰይ ልዕሊ ኩሉ ገይረ እየ ዝሰርዓ። ያ፣ ታንክ ዩ ዴቭ ሓወይ። ካልእ ፖለቲካ ሃገርና ከመይ ትሪኦ? እዚ ደንበ ፍትሒ ተስፋ ኣለዎ ኢልካ ዶ ትኣምን? እዎ፣ ተስፋ ኣለዎ ግድን። ምክንያቱ ኩሉ ግዜ ሲ ዘይምስምማዕ ክመፅእ ይኽእል እዩ። ሓደ ከዓ ዝኾነ ሽፍታ ስርዓት ከዓ ኩሉ ግዜ ኣይነብርን እዩ። ምክንያቱ ኣብ ኤርትራ ብዙሓት ጨኮንቲ፣ ብዙሓት ገዛእቲ ነይሮም እዮም። ገለ ሓደ ስርዓት እዚ ከዓ ከምቶም ኩሎም ገዛእቲ ክሓልፍ እዩ። ኦኬ፣ ታንክ ዩ፣ ታንክ ዩ ዴቭ ሓወይ። ካልእ ንመጀመርያ ግዜ ኣብ ደንበ ፍትሒ ወዲ ኣስመራ ኣብ ቦርድ ወይ ከዓ ብሓላፍነት ናይ ደንበ ፍትሒ ተሰቒሉ ርኢናዮ። ንሱ ከዓ ሜሮን እስቲፋኖስ እዩ፣ ዋና ጸሓፊ። ሜሮን እስቲፋኖስ ሕጂ ዋና ጸሓፊ ኮይኑ ኣሎ። ዋና ጸሓፊ ኮይኑ ኣሎ። ስለዚ ደቂ ኣስመራ ቀስ ብቐስ ናብ ስልጣን መፁ ምህላዎም ከመይ ትሪኦ ዴቭ ሓወይ? ንኻልኦት ደቂ ገጠር ኣይፅላእን። ማለት ኣስመራ ዝበሃል ዓለት የለን። በዚ ኣጋጣሚ ኩሉ ሰብ ክፈልጥ ሲ ሜሮን ንዓይ ኣዲኡ ጓል ዓደይ እያ። እዚ ሰብ ሲ ኣብ ዝተወለደ ይወለድ ኣስመራ ዝበሃል ሕብረተሰብ የለን። ሰብ ማለት ኣብ ኤርትራ ኣስመራ ርእሲ ከተማ ናይ ኤርትራ እያ። ሰብ ከዓ ካብ ዝኸደ ከይዱ ኣብ ኣስመራ ክነብር ይኽእል እዩ። ካብ ዝኸደ ከይዱ። ስለዚ ኣስመራ ሲ ናይ ውልቀ ሰባት ወይ ናይ ሓደ ከባቢ ኮነትን። ከምዚ ኣዲስ ኣበባ ናይ ብሄር ብሄረሰባት ናይ ሓደ ከባቢ ኣይበልናካን እኮ ንሕና እዛ ሓተካ ዘለና ሲ ከምኡ ጌርኩም ኢኹም ትርእይዎ ሓደ ክልተ ጸበብቲ ኣለኹም ኣስመራ በሃልቲ። እወ ነንሁ ባዕርከይ። ኣሬሉ ኢኻ ሜሮን ማለት ሜሮን ጴንጠ ማለት እዩ። ንኣብነት እሱ እዩ። እቲ ጴንጠ ድዩ? ንዑ ይብለካ ዘሎ እምበር እቲ ሓደ ኣይኮነን። ነቲ እንታይ እሞ ንሱ ናብ ስልጣን ክመፅእ ገለ? ናብ ስልጣን መፅእ ኣሎ። እሞ እንታይ ጀብሃ ትስእ ድያ ካብ መቃብር? እዎ፣ ሕራይ፣ ኦኬ። እዚ ከምዚ ዓይነት ክፅሊ ከማን ኣብ ኤርትራ፣ እንተ እምነቱ ከማን ኣብ ኤርትራ ዘይትፍቀዶ ኣብ ስልጣን ክመፅእ፣ ዋላ ተሒዝዋ ዘሎ እምነት እኮ ኣብ ኤርትራ ዘይትእትዎ። ስለዚ ሲ ሜሮን ምስቶም ምዉታት እዩ ዝሕሰብ። ኦኬ፣ ሕራይ። እዚ ከምዚ ዓይነት ዓሌታዊ ኣካይዳ፣ ኣውራጃዊ፣ ብሃይማኖታዊ ኣካይዳ ግን ክሳዕ መዓስ ክትከዶ ኢኻ ዴቭ? ወዲ ካልእ ኣልዒለልካ ከማይ ምስ ገበርካ፣ ንምንታይ ኣብ ልዕሊ ሜሮን ከምኡ ዓይነት ቅንጸላ ክትገብር ደሊኻ? ስነ ሓሳብ እዩ ናተይ፣ ስነ ሓሳብ። ሕጂ እንታይ ድዩ፣ እዚ ዓሌትነት ወይ ኣውራጃውነት ገለ ክጠፍእ ዝበሃል፣ ሕጂ ትብዓት ስለ ዘይብልኩም፣ ሓቅነት ስለ ዘይብልኩም እምበር፣ እዚ መኣስ፣ እዚ ከዓ ትግርኛ ዝኾነ ዝደልዮ፣ እቶም ካልኦት ቀቢላታት ወይ እቶም ካልኦት ብሄራት እዮም ዝደልይዎ እምበር፣ ኣብ ትግርኛ ዓሌትነት የለ፣ ተኣሽሙ የለ። ሕጂ ንኣብነት ንስኻ ሲ፣ ፈልጥ እየ፣ ባይ ዘ ወይ ኣብ ኤርትራ ከምሳት ኣይሰርሕን። ኢሳያስ ሓንቲ ጽብቕቲ ዘለቶ እዚኣ እያ በቃ። ኣብ ኤርትራ ዓሌትነት ኣይሰርሕ። ኣይኮነ ኣብ ኤርትራ ሲ፣ ወላ ኣብ ስደት ከማን ብሓንሳብ ሰብ ሆ ክበሃል ውዒሉ፣ ብቲክቶክ ብሓንሳብ እዩ ዝውዕል ዝሓድር፣ ሼር ኮይኑ ብሓንሳብ ይነብር። ከምዚ ዓይነት ሶሻል ላይፍ እዩ ዝነብር፣ እዚ ኩሉ መንእሰይ ገለ። ዓሌትነት ዘለዎ የለን ዘይኮነስ፣ ውሑዳት ሰባት እዮም ከምኡ ዝጥቀምሉ፣ ኣብ ደሞም ዝሰረጸ። ሕጂ ኣነ ኣብዚ መጺአ ክዛረብ ከለኹ፣ ኣነ ካብ ውሽጠይ ዓሌታዊ ኮንኩን። ዋላ ኣማን ከምኡ ኮነን። ብዙሓት ሰባት ከምኡ ይኾን። ኣብዚ ግን ሰብ ምስ ጸረፉኻ ገለ ኢሞሽናል ትኸውን፣ ገለ ትምልሰሎም፣ ትሓርቕ። እዚ ከዓ እንታይ እዩ? ተፈጥሮ ሰብ ስለ ዝኾንካ ማለት እዩ። ፍጹም ሰብ የለን፣ ፍጹም እግዚኣብሔር እምበር። ኣነ ከምኡ ኢለ እየ ዝኣምን። ደሓር ስማዕ እንዶ ንሓደ ንኣብነት ንስኻ ሲ ኣብዚ ክትገብሮ ዝቐነኻ ገለመለ ገለ። ሕጂ ኖ ኖ፣ ናብ ናተይ ትስገር ደሓን። ሕጂ ካልእ ዴቭ ሓወይ። ኣዛርበኒ ኣይተዓምፀኒ። ኖ ኖ፣ ይሓተካ እኮ ዘለኹ ሕቶ ጥራይ መልስ። ናበይ ትኸይድ ኣለኻ ሕጂ ዴቭ ዓርከይ? ኣነ ለቑመጥመጥ ኣይፈቱን። ኣዛርበኒ ኣዛርበኒ ኣይትፍራሕ። ኣንታ ክፈርሓልካ ንዓኻ ፈሪሐ ምሳይ ዲኻ ትወዳደር ዘለኻ? ኣነ ሓተካ ዘለኹ ዴቭ፣ ሓንሳእ ሕተተኒ ዴቭ ዓርከይ። ሕጂ ዴቭ ዓርከይ እንታይ መሲልካ ክቡር ሓው? ኣነ ፈልጥ እየ፣ ከብድኻ ተቆሪፁ ኸውን እዩ። ክቕረፅ ኣይደልዮን እየ። ዋላ ተተበንጠሰ መዓንጣኻ ጉዳይ ኣይኮነን። ሕጂ ዴቭ ዓርከይ ኣነ ክብለካ ደሊ፣ ኣብዚ ደንበ ፍትሒ ካንሰራት ትብሎም ምስኻሲ በቃ እዚኦም ሰባት እዚኦም ፀጎም እዩ ነዚ ደንበ ፍትሒ ትብሎም ሰባት ሲ ተለውኻ እስኪ ንገረኒ። ኣብ ሶሻል ሜድያ ዝጥቀም ማለት ድዩ? ሶሻል ሜድያ ኩን ብዝኾነ ወላ ብውድባት ይኹን ውልቀ ሰባት በቃ ነዚ ቃልሲ እዚ ንድሕሪት ዝመልስዎ እዮም ኢልካ ትኣምነሎም። ፀገም እዮም። ብዘይካኻን ብዘይካ እስኻ ቀንዲ ናይዚ መንእሰይ ጠንቂ እስኻ ኢኻ። ምክንያቱ ገፅካ ይፍለጥ፣ ምስልኻ ይፍለጥ፣ እዚ መንእሰይ። ንዓውጣ እቲ ሓሳድ፣ እንተ ዓሌታዊ፣ ዓሌታዊ ኮንኩን ከኣ ብል ዓሌታዊ ዋሒድ። እንታይ ዓይነት እዚ ዴቭሲ ርኢኹሞ ዶ? እንታይ ጌርካ? ኣውራጃ ኖ ኖ፣ በቃ ኣውራጃዊ ኮንኩን እብለካ። ኣውራጃዊ ኢኻ እስኻ፣ ልዕሊኻ ኣውራጃዊ ሰብ የለን። ናባይ መፅእ፣ ናባይ ትምፃእ። እስኻ ናብኡ እንዲኻ ትኸይድ ዘለኻ ሳሚ። ኣነ ደኣ ናብኡ ደኣ ምሓቶ ኣለኹ ኤማ ዓርከይ። እንታይ እሞ ተሓቶ ሕቶ እኮ፣ ያ እቲ ተሓቶ ሕቶ እኮ ሕጂ እቲ ዓይነት ሕቶ ተሓቶ ኣለኻ ከዓ ንሰማዕ ኣለና ኣብዚኣ ኮይና ሕጂ። እንታይ ደኣ ማለት እንታይ ውድባት ኣለኒ ንዓይ ከምኡ ብለኒ? ኖ እንታይ መሲልካ? ናብቲ ሕቶ ምፃእ። እዚ ምሳይ ሓሪፍ ኣይፃወት ኮይ። ኣኽብሮ። ምለሰኒ ምለሰኒ። ምለስ፣ ኣውርደሞ፣ ኣውሪድካ ምለስ። ኣብዚ ገዛ ንሓቂ ኣውሪድካ ምለስ። ወዲ ኣስመራ እያ ዝብለካ ኣለኹ ዴቭ ዓርከይ፣ ከምዞም ካልኦት ከይመስለካ። ኣብዚ ከ ኣለካ ከ ከርነሽማይ ሓቀኛ ከም ኣቦታቱ ኣዛርበኒ ኣዛርበኒ። ተዛረብ ኣብቲ ሕቶ ጥራይ። ኣዛርበኒ። ባይዘወይ ኣብ ሶሻል ሜድያ ኣብ ሶሻል ሜድያ ይበልኩኻን ኣነ ኣብ ደንበ ፍትሒ ኢለካ። እሞ ኣዛርበኒ፣ ንዓይ ኣይትፍርሓኒ። ኣነ ባይዘወይ ንፀላእተይ ከምዚ ምሻሎ ንዓይ ማንም ሰብ ኣነ ዝኾንኩ ዝባታተኽ ኣነ ንፀላእተይ እየ ዝበትኽ። በዚ ኣጋጣሚ ክትፈልጥ ሳሚ። ካልኣይ ነገር ኣነ ፀላኢኻ ዲ ንዓኻ ዴቭ? ኖ ኖ፣ ኣይኮነን፣ ከምቲ ኣሽም ከምቲ ትዛረቦ ዝፀናሕካ እምበር ኣነ ፀላኢ ይብለይን ፀላኢ ናይ ማንም ከ ኣይኮንኩን። ኣይኮነን ኣባህላይ ንዓኻ ኣነ እኮ ንዓኻ ኮንኩ ሳሚ ዓርከይ። ኣነ ብጣዕሚ እየ ዝፈትወካ ዓርከይ ኢኻ ገለ ብጣዕሚ እየ ዘኽብረካ። ሕጂ ሳሚ ዓርከይ። ሳሚ። ኣነ ማራ እየ ርጉም ሳሚ። ሕጂ እንታይ እዩ ክልተ ጎርሓት እንታይ እዩ ዝበሃል? ሓሙኽሽቲ ስንቆም። ኣነ ብጣዕሚ እየ ርጉም ሳሚ ዓርከይ። 900 ደቂ ኣስመራ ኣዝማሪኖ ኣለዉ፣ 900 ብዙሓት ኣዝማሪኖ ሳሚ ዓርከይ። ዴቭ ሕጂ ንዖም ሸጦም እዩ፣ ሸጦም ለውጦም ነዞም 900 ደቂ ኣይፈለጠንን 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 ጎስማ። ሕጂ ኣብታ ቶፒክ ንዛረብ ሳሚተይ። ሕጂ እንታይ ኢኻ እንታይ እዩ ሓደ ክልተ ብዛዕባ ህዝቢ እንዳተዛረብካ ከለኻ ንኣብነት ኣብዚ ሓንሳብ ሞ ሳሚ ዓርከይ ሕጂ ስኻስ ኤርትራዊ ኢኻ፣ ሕቡን ኤርትራዊ ወዲ ኣስመራ ኢኻ ገለ ኣብዚኣ መፂኻ ክትካስ ኣቦይ ኣምሓራይ እንዳበለትካ ከላ ነቶም ኤርትራውያን ተውርዶም ፀኒሕካ እዚኣ ፍትሒ ኣይኮነትን። ኣቦይ እንታይ? ኣቦይ ኣምሓራይ እዩ ኣነ ኣምሓረይቲ እየ እንዳበለትካ ከላ ኣብዚ ሰልከ ብሓፂሩ ሳሚ ኣብዛ ዝሓተትካያ ሕቶ ኣነ ምስ ናይ ኤርትራ ወገን እየ ዘለኹ። ፅንሓኒ ሓንሳብ ፅንሓኒ። ብኸመይ እንተ ደኣ ኢልካኒ ኩሉ ግዜ እዚ መንእሰይ ክርድኦ ዘይከኣለ ነገር እንተ ደኣ ሃልዩ ሰራዊተይ ትብል ነርካ። ሰራዊተይ እወ ይብል፣ ኣሕዋተይ እኮ እዮም ሰራዊተይ፣ ስጋይ እኮ እዮም። ተረዲእካ ኣሎ? ሰራዊተይ ተደይለ ሓንሳብ ሓንሳብ ሓንሳብ። ኣሕዋተይ ምስኦም ተሰዊኦም ኣለዉ እሞ ኣርድኣኒ በል። ሓራይ ኣሕዋተይ ምስኦም ተሰዊኦም። ኣታ ሓይላም ናይ ክተዛርበኒ ትኽእል ዶ? ክዛረብ ንምንታይ ከምኡ ትብል ኣለኻ? ስለምንታይ ኢልካ ሕተተኒ እሞ ክምልሰልካ እየ። ሳሕ። ኣነስ ይብለካ ኣለኹ፣ ተረዲእካ ኣለኻ? ነዚ ስርዓት ዝድግፍ እንኻ ንስኻ ሓቀይ በቲ ዝገበሮ ግብሪ ተረዲእካ ኣለኻ? እብለካ ኣለኹ። ኣሕዋተይ ከዓ ኣብኡ ተሰዊኦም ኣለዉ። ኣብዚ ሰዓት እዚ እውን እብለካ ኣለኹ። ኣብዚ ሰዓት እዚ ሓወይ ንዓይ ሓወይ ሓወይ ግን ኣበይ እዮም ተሰሚዮም ኣሕዋትካ? ኣበይ እዮም ተሰዊኦም? ኣበይ እዮም ተሰዊኦም? ሕጂ ንኢትዮጵያ ንምድሓን ተሰዊኡ ሓወይ። መን እዩ ቀቲልዎም? ዝቐተሎ። TDF። ንስኻን ከማኻን። ኖ፣ ኖ፣ TDF ቀቲልዎ ሓቀይ፣ ስኻ ኻን ሓንሳብ TDF ቀቲልዎ ምሽ፣ ስኻ ኻን TDF ትድግፍ ኣለኻ። ምስ TDF ኮንካ ኻ ንዓውኻ ነቲ ዝሞተ ኻ ትኽሕድ ኣለኻ። ንዓይ ብዝርዳእኒ ንስኻን ከማኻን ኢኹም ቀቲልኩሞ ንሓወይ። ኣነ ንስኻ እንዳ ጓሓፋት ኣበይ ዘለና፣ ኣብ ስደት ተደርቢና ዘለና፣ ከመይ ጌርና ኢና ሰብ ክንቀትል? ኣነ ንስኻን ኣይትበለኒ። ኣነ ብሓቂ እየ ጸግዒ ሒዘ ዘለኹ። ንስኻ ግን ምስ ስርዓት ኢኻ ጸግዒ ሒዝካ ትዛረብ ዘለኻ። ሓንሳብ ኣነ መጀመርያ ምስ ስርዓት ጸግዒ ይሕዝን እየ። ምክንያቱ ቀንዲ ዘቃልሰኒ ዘሎ ደላይቲ ሓንሳብ ኣዛርበኒ ባ። እቲ ሰራዊት፣ ኣታ፣ እቲ ሰራዊት ኣታ ባእኹም ድዚ ህዝቢ ፍትሒ ክረክብ፣ ኣታ ሓይሊ ኣብ ባእኹም ድዚ ህዝቢ። እቲ ሰራዊት ባዕለይ ኣብ ደብሒ ሑመራ ዝነበርኩ ኣነ እየ ባዕለይ። እንታይ እሞ ደይ ምልሰልክ? ዝፈልጦ እዩ። ዋ፣ ኣታ ሳሚ፣ ወይ ክንዛረብ ዕድል ሃበና፣ ወይ ከዓ እንታይ እወ፣ ሓደ ክሳይ፣ ሓደ ኢና መጀመርያ ንዛረብ። ኣይ፣ ኣነ ይርድእ እንታይ ኣለኹ። ንገብር መሲልኩም? መጀመርያ መሰጋገሪ ሙዚቃ ክንገብር፣ ቁሩብ ርእስና ሓሚምና፣ ኣሕዋት፣ በጃኹም። ሳሚ፣ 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 እንታይ መሲልካ፣ ሳሚ ዓርከይ? ኣነስ ይብለካ ኣለኹ፣ ትረዳማ? ኣብቲ ዶብ ሑመራ እየ ነይረ ንባዕለይ። መጀመርታ ነገረካ፣ ካብ ታዕሊም ምስ ወጻኹ፣ ኣብ ህዝባዊ፣ ወይ ድማ ኣብ ሕክምና ግንባር ትፈልጦ ኢኻ፣ ሽዕብ፣ ክንደይ ዙርያ ኢኻ? ወተበትኮ። ክንደይ ዙርያ ኢኻ ብተኸብልካ? ክንደይ ዙርያ ኢኻ? ክልተ፣ ብተኸብልካ ኣይኮነን። ዋ፣ ተበትኮ ናትካ ሽም እዩ። እዚ ኣነ ሕጂ ወተስነ ኮይነ ይዛረበካኒ። ኣነ ሳጓይ በተኺ ደሓን፣ ብተበትኮ ደይኮነስ በተኺ ድበሃል ነይሩ። ተበትኮ፣ ናይ ተበትኮ። ብዝኾነ፣ ተበትኮ፣ ግደፍ። ደሓን፣ ንስኻ ካብታ፣ ደሓን። ጸገም የለን። ወዲ ሓማድ ቅደድ ዝወጸት ጸገም ቃል የለን፣ እያ። ብዝበልካ በላ። ተመሳሲላ፣ ጸገም የለን። ተመሳሲላ፣ እሱ፣ ተመሳሲላ እሱ፣ ትባላ፣ ገዲፍካ። ሕጂ ሓይላብ፣ ሓይላብ፣ ደሓን ትመሳሰለለይ፣ ጸገም የለን፣ ሓይላብ ሓወይ፣ ጸገም የለን። እሱ ድላይካ ክትብለኒ ትኽእል ኢኻ። ብዝኾነ እንታይ ክብለካ ይደሊ? ራእዮም በዓል እዚኦም ከዛርቡኻ ኣይክእሉን እዮም። ንቕሓት ካብ ዘይምህላው እኮ እዩ ዝሽግር። ከምዚ ክትዕብልል ጥራይ ኢኻ ትደሊ። ሕጂ ክሳይ ትግበራ ኸዓ ሓይሊ ኣብ ስምዓኒ መጀመርያ ሓይሊ ኣብ ክትዕብልል ይደሊ። መንእሰይ እዩ። ነኖ ግደፎ ድሓን። መጀመርያ ሓይሊ ኣብ ኣዛርቦ ድሓን። ዕድል ሃቦ። ሓንሳብ ሓንቲ ግዜ። ወዲ ዓይኖም ዓርከይ፣ ኣነ ክፈልጠካ ከለኹ፣ ኣነ ኣዝየ ዝፈትወካ ሲል ነው። ኣብዚ ዝነበረካ ኣረዳድኣ ሕጂ ደሓን ብሓሳብ ትፋልና ክንከውን ንኽእል ኢና። ሳጓኻ ስለ ዝፈልጣ እያ ንኸምኡ ኢለካ። ሶሪ፣ ብኸምኡ ኖ፣ ጸገም የለ። ኣነ ድኾርዕ ኣላ፣ ድኾርዕ ኣላ ሳጓ እያ ከማን ገርመካ። በቃ ተወዲያ። ኣነ እውን ከምኡ በቃ። ኦኬ፣ ሕጂ ኣብ ሓሳብ ንዛረብ፣ ሓይሊ ኣብ ላግጺ ግደፎ እሞ። ኦኬ፣ ጽቡቕ። ብዙሕ ሰብ ራዮ፣ ክንደይ ሰብ ኣሎ ኣብዚ? ሕጂ ኦኬ፣ ጸገም የለን። ኣነ ኸዓ ወላ ንዕሩኽተይ እቶም ምሳኻ ዝነበሩ ወላ ኣነ ወዲ ጎልጄ፣ ኣብ ጎልጄ ነይረ። ኦኬ። ግን ኣይንፋለጥን ኢና፣ ሓቀይ? ኣነ ንስኻን ኣይንፋለጥን ኢና ብውልቂ። እወ፣ ናይ ኦኬ። ኣብ ተሰነይ ምስ ከድኩ እየ ኣነ ፈሊጠካ፣ ደሓን ችግር የለን። ንስኻ ስለ ኣብ ኣነ እሞ ተሰነይ ደይ ዓበኹ፣ ኣነ እንዳ ኣባሓጎይ እኮ ዓብየ። ኣነ ተሰነይ ዓበኹን። ደሓን ሽግር የብሉን፣ ደሓን። ኦኬ፣ ሓራይ። ጸገም የለን። ሕጂ ኣብ ሓሳብ ንዛረብ። ክንደይ? 2000 ሰብ ጽበየና ኣሎ። ሓሳብ ንላወጥ። እቲ ኣባላት ጽበ ዘሎ ሰብሲ ሓሳብ ይወስድ እዩ። ደርፊ ዶ ክንገብር 30 ሰከንድ? ናይ፣ ሓንሳብ፣ ሓንሳብ፣ ኦኬ። ሓንሳብ ደርፊ። ወይ ከዓ በቃ ክስታይ ግበራ በል። ናይ ፊሊሞን፣ ናይ ፊሊሞን። ሒም ዝበለት ተሓጎም፣ ንሕና ተጋሩ ኢና ግበራ። እንድሕር ክትገብራ ሓራይ፣ እሺ። ዘይኮነ ከዓ እንታይ ኣለዎ ሙዚቃ ናይ ጎረቤትና እንዲ? እንታይ ኣለዎ ድዩ ወዲ ዓይኖም? ናይ ስጋ እንተና ኣታ ኣለኻ? ዋላ ሓንሳብ፣ ሓንሳብ፣ ሓንሳብ። ዋላ ኣስመራ ክንኣቱ ኢና ትብል ደርፊ ግበራ። ዘሎ መሸነ ንዓይ ኣይግድሰንን እዩ። እሱ ኣይኮነን። ስለ ደረፍካ፣ ስለ ዝዓንደርካ ኣይኮነን። ዳር ዘማይ ናብ ሓሳብ እቲ ፍልልይ። ዋላ ናይ ህግደፍ ዝኾነ ደርፊ ወለ። እንታይ እሞ ዋላ ዝኾነ ወለ፣ ኣነ ኣይግድሰንን እዩ። መንደላይ ከዓ ክንእዝዘካ ኢና ድሕሪ ማለት እዩ። ጥዕና ኣይኮነትን፣ እዚ ኩሉ ትዛረቦ ዝጸንሐት። እግዚኣብሔር ኣምላኽ ፈውሱ ምሕረት የውርደላ፣ ገለ ክንጽልየላ እምበር ክንጸርፋ ኣይግባእን። ናብ ሓቂ እዛረበካ ዘለኹ ሳሚ ዓርከይ፣ እዚ ኸኣ ጽቡቕ ጌርካ ንስኻ ትፈልጥ ኢኻ። ሕጂ እንታይ እዩ፣ ኣስመራሲ ንዓና ኮነትን ንክንደይ ጽጉማት ዝኸውን፣ ኣብ ኣስመራስ ብዙሕ ሰብ እዩ ካብ ካልኦት ዜጋታት ከማን ዝነብር ዘመስግና ንሃገርና። ግን ዕድል ኣይገበርናን፣ ግን ኩልና ከም ሕብረተሰብ ጸኒትና ወጺና ካብ ዓድና። እዚ መንእሰይ ከኣ ሽግር ረኺቡ። ባይዘወይ ኣዋልድና ካብ ዘይውለድ ወሊደን። ባይዘወይ ኤርትራዊት ኣደ ቀደም ክብርቲ እያ ነይራ። ሕጂ ግን ኣሕዋትና ከኣ ኣብ ስደት ዝነብራ ከኣ ኣሕዋትና ከኣ ካብ ዘይወለድኦ የለን። ካብ ሶማል፣ ካብ ናይጀርያ፣ ካብ እንታይ እሞ ክብለካ እየ፣ ካብ ኩሉ ወሊደን፣ ካብ ጸለምቲ፣ ካብ የዕራብ፣ ካብ እስላም። እዚ መሰረቱ ጽዩፍ እዩ ኣባና ኣብ ሕብረተሰብና፣ ብፍላይ ኣብ ሕብረተሰብ ትግርኛ። ተረዲእካ? ብሰንኪ እቲ መሪሕነት፣ ብሰንኪ እቲ ዘሎ ስርዓት ግን ከም ሕብረተሰብ ተሰዲድናን ጠፊእናን። ገሊኡ ነዚ ስደት ከም ጸጋ እዩ ዝቕበሎ ሳሚ ዓርከይ። ናብ ሓቂ እየ ዝብለካ። ገሊና ኸዓ ምስታ ዝነበረትና ድኽነት፣ ምስታ ዝነበረትና ዓቕሚ ኸዓ ዓድና ንፈቱ ሰባት ከዓ ብዙሓት ኣለና፣ ዓድና ክንምለስ ንደሊ። ተረዲእካ? ሕጂ ኣብዚ እዩ ትፍልይልና። ንሕናሲ ዓመት ዓመት ክንከሓስ፣ ዓመት ዓመት ክንህፍትም ዝግባና፣ ዓመት ዓመት ኣሕዋትና ኣብ ባሕሪ ንኸፍል ኣለና። ኣብ ስደት ከዓ ተቃዋማይ ደጋፋይ እናተባሃለ ከዓ ነንድሕድሒዱ ጽባሕ ንግሆ ኣብ ሓደ ሃገር ንክነብር፣ ኣብ ሓንቲ ሃገር፣ ኣብ ሓንቲ መሬት ንክነብር ከዓ እዚ ተቃዋማይ ደጋፋይ እንዳተባሃለ ከዓ መዓልታዊ ይቃተል ኣሎ መንእሰይ። እዚ መሰረቱ መፍትሒ ኣይኮነን። ኣብዚ ሃገር ከዓ ነባሪ ስርዓት የለን። ፅባሕ ንግሆ ፍትሒ ክመፅእ እዩ። ከምዘን ትነብሩለን ዘለኹም ሃገርሲ ሃገርና ንክትከውን ትፅዕሩ ኮንኩምን። ስለዚ እቶም ህግደፍ መሰልና ተዝሓቱ፣ ጎደሎታት ናይ ሃገርና ተዝሓቱ ነይሮም ማንም ሰብ ኣይምሓተቶምን፣ ማንም ሰብ ከዓ ኣይምተቃወሞምን ነይሩ። መንእሰይ ግን ሽግር ኣለዎ። ሕጂ እዛ ኩላ ኣብዚ በፂኣ ትመፅእ እኮ ሳብ መዓርኪ ካባኻ ጀሚሩ ክትመፅእ ከላ ፍትሒ ስኢነ፣ ተዓሚፀ፣ ከምዚ ሳት ሽግር ወሪድኒ ገለ ኢላ ወረቐታ ትሕዝ፣ ብድሕሪኡ ከዓ ኣዳራሽ ከከይዳ ትስዕስዕ። እዚ ግን መሰረቱ መፍትሒ ኣይኮነን። ሕጂ እዞም ክልተ ሰራየ፣ ኣከለጉዛይ፣ ሓማሴን ገለ ተባኢሶም ገለ ገለ ከምዚ ኣይኮነን። ሰብ ሽግሩ ከዓ የተዓርቆ። ሎም ተባኢሶም ኣለዉ፣ ፅባሕ ከዓ ሽግሮም ክዓርቆም እዩ። ምክንያቱ ናይ ሓባር ሽግር እዩ ዘለዎም። ሽግር ተሊካ ከይፈተኻ ሽግርካ ክትሽፍን ኢኻ ትዕረቕ ሳብ መዓርከይ። እቲኦም ዕለት 16 ኣብዒሎም፣ እቶም ዕለት 20 ኣብዒሎም፣ I hope ዝመፅእ ዘሎ ከዓ ዕለት 30 ከዓ ብሓንሳብ የብዕሉ። ምክንያቱ ሽግር ኣለዎም፣ ናይ ሓባር ሽግር እዞም ሰባት እዚኦም ተባኢሶም ኣይበኣሱን። ሕጂ እዚ ንፀላኢ ጋግ ምባል ገለ ተኣሽሙ ተዘኮይኑ ገለ እዞም ሰባት እዚኦም፣ ምክንያቱ ፅባሕ ንግሆ ሽግር ናይ ሓባር ሽግር ብሓቢርካ ኢኻ ሽግርካ ትፈትሕ። ስለዚ እዚ መንእሰይ ከዓ ኩሉ ግዜ ሓድነት ተዘይብልካ ኩሉ እዩ ዝደፍረካ። ሓድነት ክትገብሩ ኣለኩም። ኣብዚ ዘለኹም መዓልታት ኣርባዕተ ሰለስተ ብሓንሳብ ብሓባር ትነብሩ ተሊኹም፣ ብሓባር ትኸዱ ተሊኹም ሓደ ሰብ ኣይደፍረኩምን። ሕጂ ንስኻትኩም ስድራ ተኣልዩ ገለ፣ by the way ከም መንእሰይ ኤርትራ የለን። እተን ኣሕዋትኩም ከዓ ኣኽብርወን። ኣሕዋትኩም ኣኽብሩ። ነንሕድሕድኩም ከዓ ሓድነት ግበሩ። ክገርመኩም እመኑኒ፣ እዞም ሶማል ዝበሃሉ ሕብረተሰብ ሲ ኣብ ኩሉ ኣብ ዝነብሩሉ ሃገር ምሽ ኣለዉ። ከም ሶማል ጽላኣት ዘለዎ ነንሕድሕዶም የለን። ሶማልን ሶማሊላንድ ትበሃል ኣላ ከዓ ምስኦም ካብኦም ተፈልያ ትነብር። ኣብ ሃገሮም ኣየሳንዩን። ኣብ ስደት ግን መን እዩ ሶማል መን እዩ ሶማሊላንድ ኣይፍለጥን። ሓደ ሶማል ይኹን ሶማሊላንድ ተተንኪፉ ብሓባር እዮም ዘብሉ። ኣብዚ ግን ገለገለ ሰባት ሲ ናይ ብሓቂ ጨካናት እምበር ከ ትግርኛ ድዩ ካብ ማህፀን ትግርኛ ድዩ ወሊድዎም ገለ ትብል። ገለ ወዲ ገለ ከባቢ መይቱ ገለ እንተሪኦምስ ማዕረ ብቲ ሞትን ገለን ዝሕጎሱ ሰባት ኣለዉ። ስለዚ ኣብ ማዕረ ክንድዚ ተኣሽሙ ወሪድና ገለ ክንጨኻኸን የብልናን። እምበር እቲ ፀርፊ ገለ by the way ካባይ ዝፃረፍ ሰብ ኣይነበረን ኣብ ሶሻል ሜድያ፣ በዚ ኣጋጣሚ ክትፈልጡ ገለ። ግን ካብ ፀርፊ ውፅኢት የብሉን። ሶ ስነ ልቦና ክዓቢ ኣለዎ። ቃልስኹም ከዓ ትኸድዎ ቃልሲ ከዓ ፍልጥ በሉ፣ ሕሰብሉ። ትማሊ መፅሓፍትኹም ከነቃፅሎ ኢና። እዚ ሃገር እዚኣ ዓረባዊት ሃገር ክንገብራ ኢና። ሕልምታት ዓረብ ዘለዎም ሰባት ገለ ኣይትእመንዎም። ፅባሕ ንግሆ ክጠልሙኹም እዮም። ምክንያቱ ትማሊ ስዋ ኣዴታትኩም ተደፊኡ፣ ኣዴታትኩም ተገፊዐን፣ ኣዴታትኩም ተሓሪደን፣ ኣዴታትኩም ተዓሚፀን። ሕጂ ከዓ ምስዞም ሰባት እዚኦም ክትቀርብዎም ኣይኮነን ኣብ ኣኼባ ምስኦም ክትከዱ ሲ ፕሊስ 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 በጃኹም ሓልዮት ንዓኹም ንዓና እንተዘይኮይኑ፣ ምክንያቱ ንስኹም ተጠፊእኹም ፅባሕ ንሕና ክንጠፍእ ኢና። ኣብዚ እዩ ዝዛረበና ዘሎ እምበር ፀገም የብሉን። ምስ ድላይካ ክትሰርሕ ትኽእል ኢኻ። ፅባሕ ንግሆ ግን ሽግር ናትካ እንተመፂኡ፣ ናትካ ሽግር ተዘይተወዲኡ ናትና ሽግር ከዓ ክመፅእ እዩ። ስለዚ ኣብዚ ዘየሰማምዓና ዘሎ እምበር ካልእ ዋላ ሓንቲ ሽግር የብልናን። ሰራየ፣ ኣከለ ጉዛይ፣ ሓማሴን ገለገለ ዝበሃል ነገር የለን። ንሕና ውሑዳትን ስሙራትን ኢና። የእላፍ ኣዴታት ኣለዋኹም ካብ ሰራየ ዝመፃ ኣብ ኣከለ ጉዛይ፣ ካብ ኣከለ ጉዛይ ዝኸዳ ንሓማሴን ከምኡ። ሕጂ ነዚ ሕብረተሰብ እዚ ክትፈልዮስ ኣይትኽእልን ኢኻ። ጣልያን መፂኡ ዝገበረልካ ዶብ ወይ ኣምሓራይ መፂኡ ዝገበረልካ ዶብ። ስለዚ ዶብ ኣብ ርእስኹም ክህሉ ይብሉን። ሙሽ ንብላ ኣለና ኣይኮነን። ንሕና ኣብ ኤርትራ ዘለና ሲ ተጋሩ ኣሕዋትና እዮም። ፍንጫሕ መሰንገልና እዮም። ሓደ ሕብሪ፣ ሓደ ታሪክ፣ ሓደ መንነት ኮለን ንብል ዘለና ሲ ኣብታ ሰለስተ ዘይጠቕማ ኩልጥ ኩልጥ ዝበላ ኣውራጃታት ሲ ክንፈላለ ተፈላለዩና ኣይንንበር በጃኹም። ናብ ሓቂ እዛረበኩም ዘለኹ ኣሕዋት። ኩሉ ግዜ ከዓ ሕማቕ ሰብ ተንኮል እንተሊካ ውሽጥኻ ከዓ ዋላ መንገድኻ ቁኑዕ ኣይከውንን እሞ፣ ስለዚ ሲ ንንኸዶ ተኣሽሙታት ጥንቅቕ እንዳበልና ክንከይድ ኣለና። ሓድነት ከዓ ግበሩ። እቶም ኣብ ተቃለስቲ ከዓ ተቃለስቲ ኢና ትብሉ ገለ ሓድነት ተዘይጌርኩም ኩሉ ሰብ ክደፍረኩም እዩ። ፅባሕ ንግሆ ከዓ ንህይወትኩም ኣስጋኢ እዩ። ሓድነት ተዘይብልኩም ከዓ ቃልሲ ከዓ ትርጉም የብሉን። ንመራሕትኹም ከዓ ኩሉ ዓይነት ሕተትዎም። ሓደ ክልተ ኢሞሽናል ኮንኩም ኣይትዛረቡ። ኣነ ሓደ ግዜ ሓደ መዓልቲ ኣትየ ኣብዚ ክገርመካ ንጆን ብላክ ገለ፣ ምስ ጆን ብላክ ተባኢስካ ገለ ኢሎምስ እቶም ፍርቆም ምስኡ ንዕኡ ድግፉ፣ እቶም ፍርቆም ንዓይ ድግፉ። ገሊኦም እቶም ንዓይ ዝድግፉ ገለ ኣነ ስለ ዝተበደልኩ እዩ ሽዑ ዝድግፉኒ ነይሮም። እቶም ፍርቆም ከዓ ብስምዒት በቃ ስለ ዝፈትውዎ ገለ መለ ካብ ሓቂ ኮነ። ስለዚ ካብ ከምዚ ዓይነት ኢሞሽናል ኮይና ንቃለሶ ቃልሲ ቃልሲ ይኮነን መሰረቱ ኣሕዋት። ሓቅነት ዘይብሉ ቃልሲ ውሑዳት ሓቀኛታት እንተልዮም እቶም ውሑዳት ሓቀኛታት እዮም ዝዕወቱ። እዚ ቃልሲ ብዙሓት ዓመፅቲ ብዙሓት ሰረቕቲ ስለ ዝነበርዎ እዩ ዘይተዓወተ። ገሊኦም ገንዘብ ሒዞም ይኸዱ፣ ናይ ኣውራጃ ገንዘብ፣ ገሊኦም ናይ ከባቢ ገንዘብ፣ ገሊኦም ናይ ዞባ ገንዘብ፣ ገለ ብከምዚ እዩ ቃልስኩም ዘይተዓወተ። ንኩሉ ነገር ትኸድዎ ክትሓቱ ክትክእሉ ኣለኩም። ኣብ ስደት ዘሎ ምሳኹም ንዓኹም ንግዜ ዝመርሐኩም ዘሎ እምበር ንስኹም ፅባሕ ንግሆ መራሕቲ ኮይንኩም ክትመፁ ትኽእሉ ኢኹም። ብለማጭ ቃላት፣ ብተንኮል፣ ብተኣሽሙ ገለገለ ከይትግርሁ። ቀንዲ እዞም መንእሰያት ናብ ሓቂ ይዛረበኩም ዘለኹ። 16 17 ዓመት ካብ ዓዱ ተፈናቒሉ፣ ሕብረተሰቡ የለ፣ ገለ፣ እቲ ሓደ ኣብ ካናዳ፣ እቲ ሓደ ሓውፍቲ፣ እቲ ሓደ ሓውፍቲ። እዚስ መነባብሮ ኣይኮነን። ንሕና ንነብሮ ዘለና ከም ሰብ ኢና ንድቅስ ንትስእ ዘለና እምበር ናብራ ኣይኮነን ክቡራት ኣሕዋት። ስለዚ ሲ ዓድና ክንምለስ ተኮይና ሓደ ዓይነት ኣረኣእያ፣ ሓደ ዓይነት ኣይዲዮሎጂ ሒዝና ዓድና ክንምለስ ኣለና። ሶ ዘረባ ንውሕልኩም፣ ኣጆኹም፣ ኣጆና። ፍትሒ ከዓ ወላ ኩሉ ግዜ ኣብ ሓቅን ኣብ ስምረትን ጥራይ ክትህልው ኣለኩም እምበር ንዓኹም ኢሉ ኮነን ዝመፅእ። ግድን ንዓኹም ኢሉ ወላ ቃልሲ 30 ዓመት ዋላ ይውሰድ፣ ዋላ 40 ዓመት ይውሰድ። ቢተወደድ ኣብርሃ እንታይ ኢልኩም? ስለ ናፅነት 30 ዓመት ተቃሊስና፣ ስለ ሓርነት ከዓ 30 ዓመት ክንቃለስ ኢና ኢሉ። ዋላ 90 ዓመት ንቃለስ ከዓ ክንዕወት ኢና። ስለዚ ናስኹም ዋላ ተዘይተዓዊትኩም ደቂ ደቅኹም ዕወቱ። ፀገም የብሉ። ንቃልሲ ክትገድፍዎ ፍፅም ክትገድፍዎ የብልኩም ንቃልሲ። እስኻ ይተዓወትካ ንደቅኻ ቀፅልዎ። ደቅኻ እነብሩላ እታ ሃገር። ስለዚ ከም ሕብረተሰብ ከይንፀንት፣ ነይሮም ከይንበሃል፣ ኣብ ነብረያ ነበረ ከይንነብር ክንቃለስ ኣለና። ክትቃለሱ ኣለኩም። ዓድኹም ዓዲ ኣቦኹም እዩ፣ ዓዲ ዝኾነኩም። ኣብ ስደት ሰብ ዋላ ሓንቲ ክብረት የብልና ንሕና ከም ሰብ። ስደት ከዓ ዋላ ሓንቲ፣ ስደት ከዓ ከም ስሙ ከዓ ስዲ እዩ። ስለዚ ኣጆኹም ኣጆና። እቶም ናብ ሓቂ ሰብ እንዳጠፍአ፣ ሰብ እንዳበለ፣ ገለ መለ ሰባት ትሽቁጡ ገለ ከዓ ቁሩብ ሕልናኹም ውቀሰኩም። ሃገርና ፅቡቅ ተዝህሉ፣ እዚ ኩሉ መንእሰይ ኣብ ኣፍሪቃ ተጓሒፉ ዘሎ፣ ኣብ ካልኦት ኣብ በዓል ሊብያ ተጓሒፉ ዘሎ ሃገሩ ምኸደ። መንእሰይ ኤርትራ ካብ ኤውሮጳ ዓድኻ ተመለስ ኢልካዮ ንሊብያ ክኸይድ ይመርፅ። ምክንያቱ እቲ ሕሰም፣ እቲ መንከራ፣ እቲ ሽግር ስለ ዝበዝሖ እዩ። ስለዚ ሳሚ ዓርከይ ሎማዓንቲ ዝሃብካኒ ዕድል ሶ ካብ ልቢ የመስግን። ኣይ ሆፕ ኔክስት ታይም ከዓ መፂእካ ዕልል ገላ። ያ፣ ታንክ ዩ ዴቭ ሓወይ። ንካልእ ከማን ንህብ ኣለና፣ ንክንደይ ዕቡሳት ኖ ንዓኻ። ሳሚ ዓይ እንዲኻ፣ ዓርከይ እንዲኻ። ኤኒታይም ዴቭ ዓርከይ፣ ችግር የብሉ። ሶ ክንሰምዖም ከዓ ሽወያ ነዞም ኣሕዋት። ከይድሲ ሓደ ሓደ ግዜ ሲ እዛ ኩላ እቲ ሪሞት ገለ ብኢድካ ከሎ ሲ ጣዕ ኣብሎ ኬፍ መዓሉ ማተይ ሲ ኣድላይ እዩ፣ እርዳእኒ ሓደ ሓደ ግዜ ከምኡ ግን ቀልጢፍካ ከዓ ካት ትገብሮ ማለት እዩ ወይ ደርፊ ፅቡቅ ድዩ? ካብ ስማዕ ንስኻ ና ሰብኣያ ሰራየ ንሳ ዝተወልደለትሉ ሓማሴን ናዲኣ ዓዲ ቀይሕ ከሎሲ ሻንጣኺ ሒዝና ክንሰደኪ ኢና ክብላ ፅቡቅ ዲኸ ኤማ? ተጋጊ፣ ኖ፣ ኖ፣ ተጋጊ፣ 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 ፅቡቅ ኣለኻ፣ ተጋጊ፣ ዳሕኒ ተጋጊ ኣሎ። ንዑ ከዓ ዓገብ ክንብሎ ኢና፣ ወላ ሓንቲ ፀገም የብሉን። ከምኡ ከዓ ይበሃልኒ፣ ሽግር የብሉን። ደሓን ሳሚ ዓርከይ፣ ሳሚ ድብሎ ወዲ ዝተቐዛረበ። ስደት ስዲ እያ፣ ስደት ስዲ። ስደተኛ ማለት ውርደተኛ ማለት ሳሚ ዓርከይ፣ ውርደተኛ። ንዋረድ ኢና ዘለና፣ ተረዲእካ? ካብ ስደት ድኸፍእ የለን። ኣስናን ኣለዎ፣ በቃ ቁሪ እዩ ስዲ። ስደት ቁሪ በቃ። ኣዲኦም ኣዴታታ ኩላ ኣዴታቶም ደሪኡ፣ ኣዴታቶም ካብ ደሪኡ ክንደይ ዓመት ገይሮም ኣለዉ? 10 ገለ መለ ዓመት ገይርና ኣለና። ክንደይ ኮይኑ ኣሎ? ቀሊል ኣይኮነን። ዕድለኛታት ኮይንና ሕጂ ደኣ ዝኾነ ነገር ለውጢ እንተመፂእ ፅባሕ ንጎ ሃገርና ለውጢ ክሳብ ዝመፅእ ጥራይ እዚ ተሓሳስባ እዚ ክሳብ ዝቕየር። እዚ መንእሰይ ሃገር ፈሪሳ፣ ፅርግያ ዓንዩ፣ መንደቕ ዓንዩ፣ ገለመለ ገለ ገለ ድዮም ዝሓስቡ ሰባት ኣለዉ። ብጣዕሚ እዮም ደደንጉፁና ከምኡ ኢሎም ዝሓስቡ። መንእሰይ እዩ ፈሪሱ። መንእሰይ፣ እቲ ህዝቢ ከም ህዝቢ ዓንዩ። እቲ መንእሰይ ሲ ኣተሓሳስብኡ ዝፈረሰ መንእሰይ ክትዕሪ ብውሑድ ከባቢ 100 ዓመት ኣድልየካ እዩ። እምበር ነዛ መንደቓን ሕብርታታን ተቐላሊጡ ዘሎ ኣስመራ ንክትሃንፃ ብጣዕሚ ይቐሊል። ብጣዕሚ ይቐሊል። ነዚኦም ድልዩኻ ማቴሪያልስ ብጣዕሚ ቀለልቲ እዮም። ገዚእኻ ከተምፅኦም። ኦልሬዲ ቀደም እዮም፣ ቀደም ሓሰብቲ ሓሲቦሞም ሲ ኣብ ዕዳጋ ውዒሎም ኣለዉ። ነታ ኣስመራ ደልይዋ ወይ ንከተማታት ደሊና ወይ ንህንፃታት ደሊና። በቃ ቀደም እቶም ሓሰብቲ ሓሲቦሞ ኣብ ዕዳጋታት ኮፍ ኢሉ ኣሎ። ከይድካ ንስኻ ገዚእኻ ኣምፂእኻ ኢኻ ጥራይ ንዕኡ እንታይ ኢኻ ትገብሮ? ሰራሕተኛታት ናይ ስራሕ ዕድል ከፊትካ ተነኮ ዳርሙ ሕብሪ ድለኽዩ ተንዲኖ ሑፃ ወዲ ሑፃ ቦያ ወዲ ቦያ የደልየካ። ንድፈረሰ ሃገር ወይ ከዓ ንድፈረሰ ከተማ ተበላሸወ ፅርግያ ንክትሃንፅ ማለት እዩ። ከም ሕብረተሰብ መንእሰይ ኣብ ንእሽተይ ዕድሚኡ እንተ ደኣ ተበላሽዩ ብጣዕሚ ይኸቢድ። ክንደይ ምሁራት ሳይኮሎጂስት ናይ ሓንጎል እዮም ከድልዩና ነዚ ኩሉ መንእሰይ እዚ ናብ ንቡር ክመልስዎ ማለት እዩ። ኩላ ስትረስ እዩ ዘለዋ። ኣንቶይ ቆልዓ ዘዛርቦ ነበረ ሳሚ ዓርከይ ኣነብረካ ኣለኹ። ስትረስ ዘዛርቦ ነይሩ። እቲ ወዲ ኣዱ ብሌና ማለት እዩ። ስትረስ እዩ ዘዛርቦ ነይሩ። ኣብዚኣ መፂኡ በቃ ደራግፈሉ ሰብ የብሉን። ንዓና መፂኡ እዚኣ ኣርግፍ ኣርግፍ ኣቢልና ከይዱ ማለት እዩ። እቲ ንፈልጦ ዘረባ ገለመለ ገለ እዩ ተዛሪብዎ ከይዱ ኩሉ። ስትረስ። ምክንያቱ ንዓና ኢሎም ዝምህዝዎ ክሬም የለን ኣብዚ ዓዲ። ንዓና ኢሎም ኣብ ግምት ዝእትውዎ፣ ንዓና፣ በቃ ንሕና ከም ስደተኛታት ሲ ኣብ ግምት እትዮም ናይዚ ዓዲ ተመራመርቲ፣ ናይቲ ክመጥሉ ዘለኹም ዓዲ፣ ናይቲ ትኽመጥሉ ዘለኹም ዓዲ፣ በቃ ነቲ ዓዶም ምስቲ ኩነታት ናይቲ ዓዶም፣ በቃ ነቶም ዓዶም፣ ዋላ እቲ ክሬም ንባዕሉ፣ ዋላ እቲ ክሬም ሲ ክሰርሕዎ እንከለዉ፣ በቃ ነቲ ጻዕዳ ቆርበት ምስኡ ንዝሰማምዕ እዮም ዝሰርሕዎ። ንጸለምቲ ንገለመለ ገለ ኣብ ግምት ደእትዎ፣ ንስደተኛ ወርደተኛ ገለ ኣብ ግምት ደእትዎ ኢሎም ኣይሰርሑን እዮም። ወላ እቲ መግቢ ዋላ ገለመለ ኩሉ ነገራት። ምኽንያቱ ናትና ኣይኮነን፣ እዚ ቦታና ኣይኮነን፣ ዘለናዮ ቦታ። ኩሉ ግዜ ኸዓ በቃ ደይ ዓቕምኻ ጫማ ተጌርካ እንታይ እዩ? ኣኺልካ እዩ ማለት እዩ። የቑስለካ እዩ፣ እንዳቆሰለካ እንዳሓንከሰካ እዩ ዝነብር። ኣብዚ ኸዓ ምናልባት ጥዒምና ደለና ክመስል ይኸውን እዩ፣ ግን ኣይጠዓመናን ደሎ። ዘይምጥዓመና፣ ዘይንሰማማዓሉ፣ ኩሉ ግዜ ብግርጭው፣ ኩሉ ግዜ ብባእሲ፣ ገለመለ ገለ ካብዚ ቦታ ንባዕሊ፣ ወላ እቲ ቦታ እውን ናህና ኣይኮነን። ተወዲኣ ኸዓ እዛ ሳሚ እዚኣ፣ ኣነስ ግዜ ዘይፈቱ፣ ግዜ እንዳረኣኻ ምዝራብ ዘይፈቱ ኣነ። ጠቕላላ ኣይፈቱን እየ ኣነ ሳሚ ዓርኪ። ጠቕላላ እየ ዘይፈቱ።